መጭደት ካብ ኢድካ። እንታ ዋሽታ እሞ ከምልጥ፣ ማይ ጠላሚ ስንቆም ጉራ፣ ዕሽነት ኣብ ጸወታ ብኻራ፣ ለኪማቶም ጽጋብ ዘይጻራ። ኣጒንካዮም ኣብ በዓቲ ጭራ። ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ሎሚ ቅድሚ ዝኾነ ኣርእስትና ምሕባርና፣ ኩልኹም ኣብ ደገ ዘለኹም ኤርትራውያን፣ ኣገናዕ ኤርትራውያን ኢና ክንብል፣ በቲ ተርእይዎ ዘለኹም ዘሐብን ሃገራዊ ጥምረትን መኸተን፣ ኩሉ ህዝቢ ኤርትራ ጸባ ሰትዩ እሞ፣ ብኣገናዕ ህዝቢ ኤርትራ ኣብ ውሽጢ ሃገርን ወጻእን ብምባል ኢና ናይ ሎሚ ቃለ መጠይቕና ክንፍልሞ መሪጽና ዘለና። ተኸታተልቲ ኤርትርያን ሜድያ ኔትወርክ፣ ኣብ ደገ ዘመስከርኩምዎ ልዑል ናይ ሓድነት ጥምረትን መኸተ ደጊምና ሕጂ እውን ኣገናዕ ህዝቢ ኤርትራ። እሞ ናይ ሎሚ ትሕዝቶና ክንሕብረኩም፣ ኣብ ዝሓለፈ እዋናት ከም ዝተኸታተልኩሞ፣ ህዝባዊ ግንባር ኪኖ ብቓላት ብቋንቋ ግብሪ ዝዛረብ ፍጥረት ብዝብል ኣብ ዘምጻናልኩም ትሕዝቶ ብቐጻሊ ክትከታተልዎ ወሪሕኹም ኣለኹም። ብዙሕ ኣብኡ ፈሲሱ ዘሎ ርእይቶታትን ሃነጽቲ ሓሳባትን ከምኡ ድማ ናይ ሓበን መግለጺታትን ድማ በጺሕና ኣሎ፣ ተኸታቲልና ኣለና። ናይ ቪወርስ ቁጽሪ ድማ ኣዝዩ ዝለዓለ ኮይኑ ተመዝጊቡ ኣሎ። ምስ መንእሰይ በረኸት ብርሃነ ብሌናይ ኣብ ዝገበርናዮ ቃለ መጠይቕ ቅድሚ ወርሒ ማለት እዩ። ስለዚ ደጊምና ኣብዚ ነጥቢ እዚ እውን ከነመስግነኩም ንፈቱ። ሽዑ በረኸት ኣብ ዝገለጾ ገለ ካብቲ ብዙሕ ጽማቋት ትሕዝቶ ንምግላጽ፣ ንሓፈሻዊ ሰንሰለታዊ ታሪኽን ጉዕዞ መኣዝን ኤርትራን ህዝቢ ኤርትራን፣ ከምኡ ድማ ታሪኽ ኤርትራ ኣብ ትሕቲ ዝኾነ ይኹን ኩነታት ታሪኽ መንእሰያት ምዃኑ፣ ነፍሲ ወከፍ ወለዶ ድማ ካብ ኣርባዓታት ዝጅምር ክሳብ ሕጂ ኣብ እዋኑ ናይ ባዕሉ ታሪኽ ከም ዝሰርሐን ይሰርሕ ከም ዘሎን፣ ኤርትራ ኣብ ዝተጓዕዘቶ ነዊሕ ዓመታት ናይ ታሪኽ፣ ብፍላይ ካብ ድሕሪ ምፍላይ ህዝባዊ ሓይልታት ዝጅምር፣ ንስለ ሃገርን ሃገርነትን ኣብ ምዃን መሪሕነታ ዝተጻወቶ ተራ ኣብ ትሕቲ ዝኾነ ይኹን ኩነት ተዘካሪ ምዃኑ እውን ገሊጹልና ነይሩ መንእሰይ በረኸት ኣብቲ ዝሓለፈ ቀዳማይ ክፋል። ከምኡ እውን ህዝባዊ ግንባር ሓርነታዊ ቃልሱ ብዓወት ዛዚሙ፣ ዋላ ኣብ ናጻ ኤርትራ ይሃሉ፣ ነቲ ንሰውራ ዘዐወተ ሕብረተሰብ ኤርትራ ዝርስዕ ውድብ ከም ዘይኮነ፣ ስለ ዝኾነ እዩ ድማ ጠመተ መንግስትን ህዝብን ኤርትራ ክሳብ ዝረሓቐ ገጠራት ኮይኑ ሕጂ እውን ዝቕጽል ዘሎ ክብል መንእሰይ በረኸት ገሊጹልና ነይሩ። ምስኡ ዝተኣሳሰር ብዙሕ ዛዕባታት እውን ገሊጽና፣ ግዜ ከይንወስድ ሓደ ብሓደ ተኸታቲልኩሞ ስለ ዘለኹም ንመዘከሪ እዚ ኢልና ናብዚ ናይ ሎሚ ካልኣይ ክፋሉ ንሰግር ኣለና። ብዙሓት ድማ ደንጒኹሞ ነቲ ካልኣይ ክፋል ኣንጠልጢልኩምና ክንቅጽሎ ኢና ኢልኩም ስለምንታይ ኣናዊሕኹም ክትብሉ ቀኒኹም። ከምቲ ትርግታ ልብኹም ንምስማር ሕጂ ካልኣይ ክፋል ምስ መንእሰይ በረኸት ብርሃነ ብሌናይ ብቐጥታ መጺናኩም ኣለና። ናብ ጋሻና በረኸት ከበለኩም ግዜ ከንዋሕኹ። በረኸት እንቋዕ ደሓን መጻኻ ሕጂ እውን ንኻልኣይ ክፋል። እሞ ከምዚ ክትከታተሉ ዝቐነኻ ንስኻ እውን ብዙሓት ተኸታተልቲ ኤሪትሪያን ሜድያ ኔትወርክ እዚ ካልኣይ ክፋል ኣዳናጊኹሞ ቀጽልዎ ኣቀላጥፎ ክብሉና ቀንዮም መጺናዮም ኣለና። እንታይ ትብሎም ሎሚ እውን ኣብ ካልኣይ ክፋል ንተኸታተልቲ EMN? ወል መጀመርያ የቐንየለይ ነቲ ተደጋጋሚ ዝግበረለይ ዕድመ ከመስግን ይፈቱ። መሊሰ እውን ነቲ ብሃንቀውታ ዝጽበየና ህዝቢ ኤርትራ ናይ ብሓቂ ድሌቱ ንኸነርውን ድሌቱ ንኽንምልእን ድልዋት ስለ ዝኾንና፣ ብዮሃና ኢኻ ጀሚርካዮ፣ ኣገናዕ ኢልካ ጀሚርካዮ። ኣነ እውን ደጊም ኣገናዕ ክብሎ ንህዝቢ ኤርትራ። በዚኣ ክጅምር ይሕሸኒ። ምኽንያቱ ልክዕ እዋናዊ እዩ እዚ ኣርእስቲ ተዳሊናሉ ዘለና ሎሚ። እዋናዊ ጥራይ ዘይኮነስ ናይ ብሓቂ ታርጌቱ ዘድምዐ፣ ናይ ብሓቂ ኣብ ሰዓቱ ዝረኸብናዮ ኮይኑ ይስምዓኒ። ስለዚ ኣብ ክንድኡ ንህዝቢ ኤርትራ ኣገናዕ ክብለካ ንዓኻ፣ ንህዝቢ ኤርትራ ብምሉእ ኣገናዕ ንዓኻ እውን እዩ ዝግብኣካ፣ ምሳሕ ኩሉ ሓፋሽ ህዝቢ። ብፍላይ ከኣ ነቲ ምዑት ሰራዊትና። ስለዚ ኣብ ኣርእስትና ክንኣቱ፣ ምናልባት ካብ ኣገናዕ ንላዕሊ ንህዝቢ ኤርትራ ካልእ ክብሎም እንተገብኣኒ፣ ምናልባት ዓቕሚ ይሓጽረኒ ስለ ዝኾነ ግን ኣገናዕ ህዝቢ ኤርትራ ደጊመ ደጋጊመ። ምኽንያቱ ሓድነቱ መመሊሱ ዝኸር፣ መመሊሱ ዝሰምር፣ መመሊሱ ተኾሊዑ ዝረአ። ነዚ እሞ እንታይ መግለጺ ይብለ? ኣገናዕ ህዝቢ ኤርትራ ጥራይ ክብሎ ኣነ። ብፍላይ ነቲ መንእሰይ ወለዶ፣ እዚ ንታሪኽ ብገሊኡ ብታሪኽ ዝሰምዖ ዘየርከበሉ፣ ገሊኡ ኸኣ ብጫፍ ዘርከበ፣ ናይ ብሓቂ እሞ ኸኣ ብዓጸፌታ ብሃንቀውታ ንጽበ ታሪኽ ህዝቢ ኤርትራ ፍጹም ገሊጽካ ዘይውዳእ ባሕሪ ክድገመሉ ኢሉ ንዓና ከምዚ ብሃንቀውታ ዝጽበየና መጀመርያ የመስግን፣ ኣገናዕ ከብሎ። ኣብ ኣርእስትና ክንኣቱ እንተኾንና፣ ኣይ ቲንክ ሓድነት ህዝቢ ኤርትራ እንታይ ይመስል እዩ። ኣብኣ ኢና ክንኣቱ ሕጂ እውን። ሓድነት ህዝቢ ኤርትራ ዘረባ የብሉን። ሕጂ እውን ካብቶም ውልቀ በጻብዕ ዝቑጸሩ ስኢልካ ኣብ ትርኪ ምርኪ ዝዋፈሩ፣ ካብ እንቋቑሖ ዝሃድሙ፣ ኣብ ቴሌቪዥን ናይ ዝተመወለ ቴሌቪዥናት ዝዓርዱ፣ ብዛዕባኦም ግዜ ኣይነጥፍእን ኢና። ምኽንያቱ እዚኦም ናይ ኮንቱ ኮንቱ ስለ ዝኾኑ ብዛዕባኦም ክትዛረብ ግዜ መጥፍኢ እዩ። ሓደ ኣብ መገዲ ባቡር ሃዲሙ ዝዓርድ፣ ካብ እንቋቑሖ ሃዲሙ ጥውይውይ ዝብል፣ ነዚ ከም ኣርእስቲ ወይ ከም ሰብ ኢልካ ነዚ ክትዛረበሉ እውን ናይ ብሓቂ ዘደንጹ ስለ ዝኾነ ትርጉም ኣይንህቦን ኢና። ከም ህዝቢ ኤርትራ፣ ከም መንግስቲ ኤርትራ ትርጉም ስለ ዘይንህቦ ኣብቲ ኣርእስትናን ኣብቲ ናይ ጎመል ጉዕዞናን ጥራሕ ክንቅጽል ደስ ይብለኒ እሞ ኣብኡ ከነዘንቱን ከነዕልልን ደስ ይብለኒ። ሓድነት ህዝቢ ኤርትራ ልክዕ ከምቲ ካልእ ሴክተርስ ከም ወርቂ ብሓዊ እተፈተነ ሴክተር እዩ ወይ ድማ መዳይ እዩ። ምኽንያቱ ቀንዲ ዓረብ እንታይ ይብልዎ? ኣልዓሙድ ኣልፈቕሪ ወይ ድማ ዓንዲ ሕቖ ናይቲ ጉዕዞና ሓድነት እዩ። ቅድሚ ናብዚኣ ምጅማረይ ምናልባት እታ ኣገናዕ ኣነ ብዓረብ እውን እቶም ብዓረብ ሰምዑናን ከኣ እንተደገምክዋ ፍቓደኛታት እንተኾንካ፣ أولا أشكر لإتاحتكم لي هذه الفرصة، وأهنئ الشعب الإريتري مجددا لتجديده وحدته المتينة، أهنئه وخاصة قواتنا البواسل في كل مكان بقوته وتقويته لهذه الوحدة التي انتصرنا بها والآن بتجديدها. فالشعب الإريتري أهنئه تكريرا ومرارا وأشكره شكرا جزيلا. ኣብታ ኣርእስትና ክንምለስ። ዓረብ ካብ ኣምጻኻ እሞ ሓንቲ ቋንቋ እውን ካብተን ናይ ትሽዓተ ብሄራትና ብምውካል ሕጂ እውን ንህዝቢ ኤርትራ ካብተን ናይ ትሽዓተ ቋንቋታትና ንውክልና ሓንቲ ክትውስኾም፣ እብሊ መናሰበት እሊ ሸዓብ ኤርትርያ ዲብ ኩሉ መጃል ሰጅሎ ለሃላ ዓውቴታት እብ ሉቀት ትግራይት እንደ ወሰካ ዘየኒ ምግል ትበል ተሓዘ ኩሉ ሸዓብ ኤርትርያ ዲብ ቀበት ዓዲ ልግባእ ዲብ ካርጅ ለሃላ እብሊ መናሰበት እሊ። أكيد ወስክ ዲብ لأن شعب إريتريا أولا يعني እብ ሽኩርመ ከፍዩ ኢኮኒ ሸዕብ ኤርትርያ ዲብ ኩሉ መጃላት ንዳል፣ ዲብ ውሕደቱ ልግባእ፣ ዲብ ንዳላት አልክፋሕ አልሙሰላሕ ልግባእ፣ ወሐቆሁ ለግራላ ተሕሪርመ ልግባእ ዲታ፣ ያኒ ንዳላት ናያ፣ ያኒ ተእሲስ አው ያኒ ብነ አልወጠንየ ለወደዩ፣ እሊ እንደ ቤልከ ዮም እግል ትሽርሑ ብሰዓት ወክለ ሰዓት ያኒ ኢትቀድርኒ። ላኪን ያኒ አርእስናመ ዮም ተ ውሕደት ሰበት ገብአት፣ አይዋ። ውሕደትና እንደ ጀደደት ክም እንረአያ፣ እሊ ነቲጀት ናይላ ክፋሕ ናይ ሸዕብ ኤርትርያ ለወድዩ ፈዛዓት ናይ ሸዕብ ኤርትርያ ሰበት ቱ፣ ሸዕብ ኤርትርያ ዮማ ያኒ ሀኒአን እብሉ። ሀኒአን፣ ትክራረን ወምራረን ሀኒአን ወሀኒአን እብሉ። وخاصة الجيش الشعبي الباسل والشباب الذين في دفاعات لكفاحة الكفاح ونضالاته الذي يقوده ضد العدو الغاشم، أقول له هنيئا لك، خاصة، بصفة خاصة يعني. وهذه الوحدة التي نشاهدها الآن هي هزيمة كبيرة وهزيمة نكراء للذين كانوا يعملون وراء الكواليس، والمؤامرة التي كان يأخذوها هي كانت فشلت فشلا 100%. فهنيئا شعب الإريتري يعني تكرارا، لأن هذه نتيجة لنضالاتك ونتيجة يعني بكل مجالات التي عملتها، نتيجتك ياهو حصلتها، والحمد لله أقول لك نتيجة النضال أخذتها في العقود ياهو شاهدناه، وهنيئا لك እብሉ። ሓይሳም ወሓይሳት ምተቅበለትና ለሸዓብ ኤሪትርያ ገበይ ማህረጃን ለሰጅሎ ለአሸንን፣ ከምሰልሁማ ለለሐብን ሸዓብ ኤሪትርያ ለወደዮ ወእግሉ ለከስስቱ ሸርሕ እግልና ለዓላ እብ ሉቀት ዓረብ ልግባእ እብ ሉቀት ትግረ እብሊ መናሰበት እንደ ደገምና ነሐምደካ በረኸት ብርሃነ ብሌናይ። ክቡራትን ክቡራን ሰማዕትና ብቐጥታ እሞ ናብቲ ሰፍሕ ዕላልና ብቋንቋ ትግርኛ ዝኸይድ ዕላል ንምለስ ኣለና። እሞ ከምዚ ቀዲምካ ዝጠቐስካዮ በረኸት፣ ታሪኽ ኤርትራ ናይ ሓድነት ታሪኽ እዩ። ህዝቢ ኤርትራ ናይ ሓድነት ጉዕዞ ኣረጋጊጹ፣ መሬታዊ ሓድነቱ እውን ኣረጋጊጹ፣ ኣብዚ እዋን እዚ መንግስቲ ኤርትራ ብፍላይ ድማ ህዝባዊ ግንባር ንዓለም ክምህር ዝደለየ ይመስል ኣሎ ብኩሉ ኣካይድኡ። እሞ ምስዚ ኩሉ ዝተጓዓዝናዮ ናይ ሓድነት ታሪኽ፣ ሃገርን ሃገርነትን እውን ዘረጋገጸ ብነዊሕ ናይ ቃልስን ናይ ተመኩሮን ላድዩ ሃገር ኣምጺኡ፣ ሕጂ እውን ብድሕሪ ናጽነት እውን ነዊሕ ናይ ታሪኽ ጉዕዞ ተጓዒዙ፣ ኣብዚ እዋን እዚ ዓቢ ዘሕብን ናይ ውህደትን ናይ ሓድነትን ታሪኽ ኣብ ምስራሕ ይርከብ ኣሎ ህዝቢ ኤርትራን መንግስቲ ኤርትራን ኣብ ውሽጢ ሃገርን ወጻእን። እሞ ምስቲ ኣብ ርእሲ እቲ ክትብሎ ዝጸንሓ ብምትእስሳር፣ ምስዚ እውን ብሕቶ መልክዕ ዘምጻእኩልካ ብምጥማር እንታይ ትብል መንእሰይ በረኸት? ብዓረብ ኣቐድም ኣቢለ ቁሩብ ጥቕስ ኣቢለ المؤامرات التي كانت يعملونها العدوان وراء الكواليس فشلت إفشالا كاملا. ድሕሪ መጋረጃ ኮይኖም ሓዞ ዝብሉ ነበሩ ቀንዲ ጸላእቲ፣ ጸላእቲ ናይዞም ጥቓና ዘለዉ ጸላእቲ ንብሎም ኢና፣ ምኽንያቱ ዓቕሚ ስለ ዘይብሎም ኣንጻር ህዝባዊ ግንባር ይኹን ኣንጻር ህዝቢ ኤርትራ ዓቕሚ እውን የብሎም። ስለዚ ንሕና ክንብል ንኽእል ሕጂ እቶም ቀንዲ ጸላእቲ ነዚ ብድሕሪት ኮይኖም ደፍኡ ዝነበሩ ፈሺልኩም ኢኹም ይብሎም። ሓድነት ህዝቢ ኤርትራ ንምጉባጥ፣ ሓድነት ህዝቢ ኤርትራ በታቲንካ ንህዝቢ ኤርትራ ንምንብርካኽ ዘይተገብረ ዘይተኣልመ ዝኾነ ይኹን ውዲት የለን። እሱ ኸኣ እዩ ደፊኡ ነቲ ብረታዊ ቃልሲ ክንጓዓዝ እሞ ነዚ 30 ዓመታት መሪር ኲናት ኣካይድና ብሉጻት መንእሰያትና ብሉጽ ዓቕሚ ሰብና ክንከፍል ዘገደደና ብሰንኪ ናቶም እዩ። ስለዚ ሓድነት ህዝቢ ኤርትራ ልክዕ ከምቲ ወርቂ ብሓዊ ተፈተነ ከምኡ እዩ ተፈቲኑ። ንነዊሕ ድሕረ ባይታ ከኣ እዩ ዝኸይድ። ንኣርባዓታትን ምናልባት ቅድሚኡን ክኸውን ይኽእል። በብመድረኹ እዚ ሓድነት እዚ ንምብትታን፣ ምኽንያቱ ሓድነት ተበቲንካ ጥራይ ህዝቢ ኤርትራ ክብተን ዝኽእል እንተዘይኮይኑ እዚ ህዝቢ እዚ ኣይከኣልን እዩ ብዝብል ሜላ ነዚኣ እዮም ሒዞም። እዛ ስከሌተን እዚኣ ወይ ድማ እዚ ዓሙድ ኣልፈቕር ትበሃል፣ እቲ ሓድነት ንህዝቢ ኤርትራ ሓቒፉ ውሑድን ኣብ ቀርኒ ኣፍሪቃ ተኣምር ዝሰርሕ ንዝስ ብኸመይ እንታይ ደኣ እዩ እሞ ንዝብል እምበኣር ሓድነት እዩ ናይዚ ነቕ ዘይብል መትከል እዚ ነዚ ክንብትን ኣለና ዝብል ሓደ ኣጀንዳ ሒዞም። እዚ ኣጀንዳ እዚ ንነዊሕ መድረኻት ብዝተፈላለየ ሰንሰለታዊ መግዛእትታት ዝመፁ በብእዋኑ ከዓ ፈቲኖሞ። ገለ ካብኡ ንኣብነት መግዛእትታት ተመፂና ናይ ጥልያን በሎ እንግሊዝ በሎ ፈቲኖም እዮም፣ ዝኣኽሎም ፈቲኖም እዮም። መግዛእቲ ጥልያን ክመፅእ ከሎ እኮ ሓደ ንዓና ከንብር ሓሪሱ ክምግበና ንህዝብና መንበሪ ከቐምጥ ኢሉ ይመፀን። መጀመርያ እቲ ዘድልዮ ዕላማ ኣነፂሩ፣ ድሒሩ ነዚ ክረክብ ግን ሓድነቱ ክበታትን ነይርዎ። ዓቕሚ የብሉን፣ እቲ ሓደ ዓቕሚ ኣለዎ፣ ኖ ኖ እዚ ኣብ ከምዚ መንበር ኮፍ ክብል ኣለዎ፣ እቲ ሓደ ብዝብል ሜላታት ዝተፈላለየ ውዲት እንዳተጠቕመ ንህዝቢ ኤርትራ ብትምህርታዊ ደረጃ ንቁልቁል ኣተፋኒኑ ብዝማእምኦ መገዲ ንሓድነት ክበታትን ዝኣኽሎ ፅዒሩ እዩ። በቲ ሓደ መዳይ ድማ ማዕድኑን ካልእ ጸጋታቱን ብመገዲ ባቡርን ካልእ እንዳሰራሕካ፣ እዚ ሕጂ ሎሚ ጥልያን ሰርሖ እዩ፣ ጥልያን ሰርሖ እዩ፣ ጥልያን ንህዝቢ ኤርትራ ሓልዩ ኣይኮነን ሰሪሕዎ። ጥልያን ንመግዛእታዊ ውዲቱ፣ እቲ ዕላምኡ ንሽትኡ ንክወቅዕ፣ ነቲ ዝጓርቶ ዝነበረ ጸጋታት ንክጓርት ጥራይ ንክጥዕሞ ኢሉ እዩ እምበር፣ ንዓና ንህዝቢ ኤርትራ ሓድጊ ክገድፈልና ኢሉ ዝሰርሖ ጽርግያታት፣ ትሕተ ቅርጺ ካልእ የለን። ነቲ ሓድነት ድማ ብኡ መንጽር ነቲ ጸጋታት እንዳጓረትካ ንህዝቢ ኤርትራ ጠመትዩ ኣብ ነንሕዱ ከም ዝተፋነን ብምግባር ዝኣኽሎ ጽዒሩ። ነዚ ብምትካእ እንግሊዝ መጺኡ፣ እንግሊዝ እውን ብዝገደደ መልክዑ ሓደ ብዓሌት፣ ብቀቢላ፣ ብቋንቋ፣ ተኽኢሉ እውን ብብሄር፣ ብጂኦግራፋዊ ኣቀማምጣ ብፍላይ ንኤርትራ ገማሚዕካ ገሊኡ ክፋል ንምዕራባዊ ክፋል ንሱዳን፣ ገለ ከበሳዊ ክፋል ናብ ገለ እንዳበልካ ኣብ ሰለስተ ኣርባዕተ መቓቒሉ እንግሊዝ እውን ዝኣክል ንህዝቢ ኤርትራ ከም ዝገማምዐ ኣብ ውሽጢ 11 ዓመት ምናልባት እውን ተራእዩ ብዘይፈልጥ ምግምማዕ ኣሰር በሰላ ደኣ ኣይገደፈን ከምቶም ኣብ ካልእ ቦታታት ዝገደፎ። ምኽንያቱ ህዝቢ ኤርትራ ነቕ ዝብል ስለ ዘይኮነ ብሓድነቱ መሊሱ ነዚ ተቃውሞ ኣርእዩ ድሕሪ እንግሊዝ ምጥፍኡ ኣብታ ዝነበረ እዩ ተመሊሱ። እምበር እንግሊዝ ፈቲንዎ እዩ ብምክፍፋል። ብዝከኣል ፈቲንዎ እዩ። ዲቫይድ ኤንድ ሩል፣ ከፋፊልካ ዲቫይድ ግዛእ። ኤንድ ሩል ዝብል ሜላ ወይ ከፋፊልካ ግዛእ ንዝብል ሜላ ዝኣኽሎ ጽዒሩ እዩ። ዕድል ዝህብ ነቓዕ ዝኸፍት ግን ኣይኮነን እዚ ህዝቢ እዚ። ረብሪቡ ተሪፉ። ንኸይድ ኣብ ግዜ ሃይለ ስላሴ። ሃይለ ስላሴ መጀመርያ ግዜ ፈደሬሽን ፋሕፋሕ ንምባል ንህዝቢ ኤርትራ ነቲ ፈደሬሽን ንክቕበል እሞ ኣማልገሜት ጌርካ ንኢትዮጵያ እሞ ንኤርትራ ምስ ኢትዮጵያ ኣማልገሜት ክትገብራ ወይ ድማ ክትልሕቓ። ክትልሕቓ ዘይተገብረ ውዲት ኣይነበረን ኣብቲ እዋን እቲ። ገሊኡ ብሓውሲ ስፖርታዊ መልክዕ ጌርካ፣ ሓማሴን፣ ዓንሰባ፣ ሰራየ ወዘተ እንዳበልካ ብኣውራጃታት ንኽትመቅል ብቐሊል ሜላ፣ ገሊኡ ብበርካ ክርስትያን ኣንጻር እስላም ሃይማኖታዊ ምትእትታው ማለት እዩ። ኖ፣ እዚኦም ንዒቖምኹም፣ እዚኦም ከምዚ ገይሮምኹም፣ ስለዚ እዚ ኣንጻር እዚ ክለዓል፣ እዚ እውን ኣይሰርሐን። ክሳብ ኣብ ብሄራት እናወረድካ፣ ናራ ምስ ኩናማ እናጨፋጨፍካ። እዚ ግን ኣይሰርሐን። እቲ ፈተነ ቀሊል ኣይነበረን። ኣብዚ ብኤርትራ እውን ክሰርሕ ኣይከኣለን። ምኽንያቱ ከምዞም፣ ንኺድ ኣብ ድሕሪ ፌደሬሽን፣ ቀቅድሚ ፌደሬሽን ምዕናው እውን ዝተገብረ፣ ዝረአ ዝነበረ ምክፋላት ናይ ፓርትታት እውን ናቱ ሳዕቤን እዩ። ናይ ኣንድነት ወይጦታት። ኣንድነት፣ ኣራቢጣ ኣልእስላሚያ፣ ካልእ ካልእ፣ ኤርትራ ምስ ኤርትራውያን፣ እዚ እውን ፈትዩ ፓርትታት ሃኒጽካ ንውድድር ዝተገብረ ዘይኮነስ፣ ኤርትራውያን ገማሚዕካ በቲ ንሱ ዝደልዮ ሜላ ናብኡ ከም ዝኣትዉ ንኽሽከል እሞ፣ ኤርትራዊ ተተፋኒኑ ንሕዱ ከም ዝጋጮ እሞ ኣብኡ ከም ዝነብር ንምግባር እዩ ነይሩ እቲ ዕላማ። እዚ እውን ኣይሰርሐን። ምናልባት ግዜኡ በሊዑ ይኸውን፣ ኣብታ ፌደሬሽን ደርቢኻ ናብቲ ኢትዮጵያ፣ ኤርትራ ናብ ኣካል ናብ ኢትዮጵያ ንምጽማድ ወይ ድማ ኣማልጋሜት ንምግባር ኣብኡ በጺሕና። እዚ እቲ ጎተት እንዳበለ በብመድረኹ፣ እዚ ምናልባት ንኽትገልጾ ብቃላት ሰለስተ ኣርባዕተ ኣውሪድካ ወይ ኣቐሚጥካ እቲ ዝውዳእ ኣይኮነን፣ ነዊሕ ሕልኽላኻት ዝነበሮ ማለት እዩ። ድሕሪ ናይ ፌደሬሽን ምፍራስን ኤርትራ ኣካል ኢትዮጵያ ኢልካ ምእዋጅን ዝተገብረ ቃልሲ፣ ብሰላማዊ ሰልፊ ይኹን ብኻልእ ኣቤቱታ ንዩናይትድ ኔሽንስ ይኹን ካልእ ካልእ ክሰርሕ ኣይከኣለን። እዚ እምበኣር ከምኡ ካብ ኮነ ተባሂሉ እታ ኣሸራር ኣልኡላ ዝበልናዮ ኣብ ዝሓለፈ እውን ጠቒስናዮ ነርና፣ ወይ ድማ ምጅማር ብረታዊ ቃልሲ ኣብኡ ሰጊርና። እዚ ሕጂ ምስ ሙሉእ ሓርጎጽጎጹ ስለ ዝመጸ ካብቲ ዝሓለፈ ናይ ስርዓታት መግዛእቲ ጥልያን፣ እንግሊዝ፣ ከምኡውን ካብ ስርዓታት ኢትዮጵያ ሃይለ ስላሴ፣ መንግስቱ ወዘተ ናብ ብረታዊ ቃልሲ ናይ ምጅማር ምስ መጻእና በሰላታት ስለ ዝነበሮ እቲ ብረታዊ ቃልሲ ብግቡእ ከይጓዓዝ ሕልኽላኻት ነይርዎ። ኣብ ምጅማር ተሓኤ ክትጅምር ከላ እኮ ህዝቢ ኤርትራ ብምሉኡ ኣገናዕ ኢሉ ክውሕዝ እዩ ጀሚሩ እቲ ሰውራ። እዚ ግን ዘይቅርዑ ኣካይዳ ናይ መርሕነት ስለ ዝነበረ ሰለይ እንዳበለ ን10 ዓመት ካብ 61 ክሳብ 70 መንእሰይ ክውሕዝ፣ እቲ ዝነበረ ኣካይዳ ግን ቁሩብ ውሕሉል ስለ ዘይነበረ ንህዝቢ ኤርትራ ብምሉእ ጠሚሩ ከካይድ ስለ ዘይከኣለ ናይ ተጋድሎ ሓርነት ኤርትራ። ናይ ተጋድሎ ሓርነት ኤርትራ ወይ ተሓኤ ማለት እዩ። ብዝተኻእለ መጠን ኣብ ውሽጢ እቲ ሰውራ ምትዕራይ ክግበር ተፈቲኑ። ቃልሲ ተገይሩ፣ ምትዕራይ ንምግባር ብዙሕ ፈተነታት ተገይሩ። ኣራሚ ምንቅስቃስ። ኣራሚ ምንቅስቃሳት ተገይሩ። ካብ ምብትታን ኣብኡ ከለና ተባሂሉ ብዙሕ ጉባኤታት ይካየድ ነይሩ። ጉባኤ ዓረዳይብ፣ ዓረዳይብ፣ ኣዶብሓ። ጉባኤ ኣዶብሓ፣ ጉባኤ ስዶሕ ዒላ። ዒላ ጻዕዳ፣ ተዘይተጋግየ። ስዶሕ ዒላ። እዚ ብምሉኡ ክሰርሕ ኣይከኣለን። ክሰርሕ ኣይከኣለን ጥራይ ዘይኮነስ ቁሩብ ጽልዋታት እውን ነይርዎ። ምብትታን ናይ ዝተፈላለየ ጉጅለታት መንካዕ ገለ እንዳበልካ ኣብ መንጎ እቲ ሰውራ እውን ካልእ ሰውራ ንምፍጣር ምስ ተባህለ ህዝባዊ ሓይልታት ኣብዚ እዋን እዚ ክጻወሮ ኣይከኣለን። ህዝባዊ ሓይልታት ነዚ ክጻወሮ ስለ ዘይከኣለ ኣብ 70 እምበኣር እቲ ኣራሚ ስጉምቲ ክውዳእ ስለ ዘይከኣለ፣ ክስማዕ እውን ስለ ዘይከኣለ፣ ናቱ መገዲ ክወስድ ወሲኑ ማለት እዩ። ህዝባዊ ሓይልታት ኣብ 70 ምስ ተመስረተ፣ እቲ ጭርሖ ህዝቢ ይንቃሕ፣ ይወደብ፣ ህዝቢ ይወደብ፣ ይንቃሕ፣ ይንቃሕ፣ ይወደብ፣ ይዕጠቕ። ነዛ ጭርሖ ሒዙ ተበጊሱ ማለት እዩ። ብዙሕ ሓርጎጽጎጽ እዩ ነይሩ። ብውሑድ ዓቕሚ፣ ብኣዝዮም ውሑዳት ውልቀ ሰባት፣ ብሎጂስቲክ ዘይብሉ፣ ብጽምእን ጥሜትን ኣብ በዓትታት ከም ተመነጠበቕ እንዳነበርካ ተሰጊሩ። ኣብ ሽንጭሮታት ናይ ዓላ፣ ኣብ ጎላጉል ኣጻምእ ናይ ደንካልያ፣ ኣብ ዝወዓሎ ከይጸንሐ ከይፍለጥ ብዙሕ እንዳጸዓረ መቸም ኣብ ኣግራብ፣ ኣብ ኣግራብን ሰሜናዊ ዱርን፣ ባሕሪ። ኣብ ኣግራብ ሰሜናዊ ባሕሪ ከምዚ ገለገለ እዋናት እውን ዝጥቀስ ደም እንስሳ እንዳሰተኻ፣ ተደቢርካ እንዳሰተኻ፣ ፈቐዶ ከም ህበይ ፈቐዶ ኣኻውሕ ዝተዓቑረ ማይ እንዳሰተኻ ኣዝዩ ኣዝዩ ንኽትዝክሮ ዘንጹ ታሪኽ ሰጊሩ። እዚ እንዳገበረ ግን ህዝቢ ንኽውድብ፣ ህዝቢ ንኽሓቁፍ፣ እቲ ቀንዲ ዕላማ መበገሲኡ እውን ቃልሲ ብብረት ጌርካ ኣንጻር ጸላኢ ጥራይ ዘይኮነስ ቃልሲ ንሓድነት፣ ኣብ ህዝባዊ ግንባር እቲ ዝተረረ ቃልሲ ንሓድነት እዩ ነይሩ። ምናልባት ህዝቢ ኤርትራ እቲ ጽቡቕ ነገሩ ብዳንነት፣ ብኣብያተ ፍርዲ ገለ እዚ ኣይኣምነሉን እዩ ህዝቢ ኤርትራ። ህዝቢ ኤርትራ ብጭቃ ዓዲ፣ ብምስሌነ ናይ ዓዲ፣ ብዓበይቲ ዓዲ ዝምራሕ ህዝቢ እዩ። ተማእዚዙ ዝኸይድ ህዝቢ እዩ። ስለዚ ነዚ ሓድነቱ ንኽትመልሶ ወይ ናብ ሓድነት መጸዋዕታን ነጋሪትን ዘድልዮ ኣይኮነን። ህዝባዊ ግንባር ግን ነዚ ብቐሊሉ ነቲ ሰረት ዝነበረ መዝሚዙ ንህዝቢ ኣብ ሓደ ቁራዕ ከም ዝነብር ንኽገብር ዝኣክል ተቓሊሱ፣ ዝኣክል። ነዚ ሓድነት እዚ ልክዕ ኣብ ዝነበሮ ንኽመልሶ፣ እቲ ኣብ ግዜ ተሓኤ ወይ ተጋድሎ ሓርነት ኤርትራ ዝነበረ ሓርጎጽጎጽ ፈዊሱ፣ ኣብቲ ጉዕዞ ናይ ብረታዊ ቃልሲ ብሓባር ጸሚዱ ትሽዓቲኡ ብሄራት ብሓደ ከም ዝጓዓዝ ገይሩ። እቲ ኣብ እዋን ምጅማር ናይ ኤርሊ 70ታት፣ ካብ መወዳእታ 60ታት ጀሚርካ ናብቲ መጀመርያ 70ታት ዝነበረ ሓርጎጽጎጽ ናይ ነንሕድካ ምትፍናንን ገለን እንተላይ ናይ ኲናት ኣድሕድ ዝጀመረሉ እዋናት፣ ህዝቢ ባንዴራ ጻዕዳ ተኸልኪሉ ኣብ መንጎ ክልቲኦም ውድባት ኣትዩ ንኽዓርቕ ራዮ። እቲ ናይቲ ዲስፕሊን ናይ ህዝቢ ራዮ፣ ልዙብነት ንፍቕርን ንሓድነትን ዘለዎ እምነትን ራዮ። እቲ ክልቲኡ ሰውራ እውን ነቲ ህዝቡ ኣኽብሮት ሂቡ ደው ኢሉ። እምበር ኣብ ካልእ ምብልላዕ ንርኢ እንዲና። ህዝቢ ኣትይዎ ኣይሰምዕ፣ ካልእ ኣትይዎ ኣይሰምዕ። ሰውራ ንህዝቢ ዘኽብር፣ ህዝቢ ከኣ ንሰውርኡ ዝኣሊ ኣብ ኤርትራ ኣይተራእዩ። ናይ 74 ናይ ወክድባ ህዝቢ ባንዴራ ጻዕዳ ኣንበልቢሉ ኣብ ማእከል ክልተ ተዋጋእቲ ምስ ኣተወ ደው ኢሉ ሰውራ። ብረቱ ንላዕሊ ኣቢሉ ደው ኢሉ። ካብ ጸላኢ ብረትካ ንላዕሊ ኣቢልካ ደው ኣይትብልን ኢኻ። ንህዝቡ ግን ኣቢሉ፣ ምኽንያቱ ኣኽብሮቱ ንህዝቢ ክገልጽ። ሓድነት በዚ ዝሰጎመ ቃልሲ እውን እንዳሰሰነ ምስ ከደ፣ ህዝባዊ ግንባር ንሳሕል ክቆጻጸር ምስ ጀመረ፣ ኣብ ሳሕል ዓሪዱ ኢዱ ጣሚሩ ንብረታዊ ቃልሲ ጥራይ ኣይኮነን ዘካይድ ነይሩ። ንሓድነት ህዝቢ ኤርትራ ዝኣኽሎ ክሳብ ዓንቀሩ እዩ ሰሪሕሉ። ንብሙሉአን ብሄራት፣ ንትሽዓቲአን ብሄራት ከኣ ኣብ ሓደ መኣዲ ጸሚዱ ቃልሲ ኣንጻር ጸላኢ ከም ዝስጉም ገይርዎ ማለት እዩ። ኣብዚ ሕጂ ዘይተኣደነ ናይ እዋን ደርጊ ዝነበረ ሕልኽላኻት፣ ኣብ 70ታት 80ታት ሕረድ ቅተል ዝመት ኣብ ዝብለሉ ዝነበረ እዋን፣ ንህዝቢ ኤርትራ ገለ ክፋል ናይ ባርካ ክሳብ ኣግማሎም ኣጽኒትካ ትኸይድ ከበሳ እሞ ኖ እዚኦም ኣንጻርኩም እዮም፣ ከምዚ ክንገብሮም ኢና፣ ኮማንዲስ ዓዲምካ፣ ኮማንዲስ መልሚልካ፣ እስራኤላውያን ዝተዓለሙ ኣንጻር ህዝቢ ኤርትራ ከም ዝቃለሱ ንምግባር፣ ገረብ ብሓኽላ ሜላ እውን ኣውጺኡ። እዚ እውን ገለ ክፋል ናይቲ ሓድነት ንምፍትታን ማለት እዩ። እዚ እውን ኣይሰርሐን። ኮማንዲስ ኣብቲ እዋን እቲ ዝነበረ ኤርትራዊ ኮማንዲስ ርእዩ ኩነታቱ ብረቱ ከልኪሉ ናብ ሰውራ ተጸንቢሩ። ፍጹም ክወሓጠሉ ይከኣለን፣ ግን ዝገብሮ ጨኒቑ ዓበድበድ ኣብ ዝበለሉ እዋን ሰውራ ከ እንዳዓኾኸ እንዳዓኾኸ ናብ 70ታት 80ታት እንዳበለ ምስ ከደ ናይ ምናልባት ኣብ ሌት 80ታት 88 ኣብቲ ጅሃድ ተቐልቀለትሉ እዋን እውን በቲ ሓደ ኸኣ ናይ ሱዳን ኣጀብሀ ልእስላሚያ ወይ ድማ ብመርሕነት ናይ በዓል ዑመር ኣልበሺር፣ ሼክ ሓሰን ኣቱራቢ፣ እዚኦም ዝምውልዎ ዝነበሩ ወይ ድማ ዝመርሕዎ ዝነበሩ ዝተፈላለየ ሜላታት ናይ ቀርኒ ኣፍሪቃ ናይ ካልእ ጉዲት ናይ ሃይማኖታዊ ምትፍናን፣ እዚ እውን ተሳዒሩ እዩ። ንህዝቢ ኤርትራ ፈቲንዎ እዩ። እዚ እውን ብዝከኣል ግን ህዝባዊ ግንባር ነዚ እውን ኣቐዲሙ ፕላን ገይሩሉ እዩ፣ ኣቐዲሙ ሰሪሕሉ እዩ። እዚ ምስ መጸ እውን ግዜ ኣይወሰደን። እዚ እውን ብግዲኡ ክሳብ መፋርቕ 90ታት ሰሪሑ እዩ። ጅሃድ ኢልካ ኣንጻር ገለ፣ ከበሳ ኢልካ ኣንጻር ገለ፣ እዚ እውን ክሰርሕ ኣይከኣለን። ምስዚ ልግብ ኢሉ ኣብቲ ስዕረት ዝቀራረበሉ ዝነበረ እዋን፣ ጸረ መጥቃዕቲ ህዝባዊ ግንባር እንዳጻዕጸዐን እንዳበርትዐን ዝኸደሉ ዝነበረ እዋን እውን ደርግ ገረብ ብሓኽላ ክትገብር ቆላማ ደጋማ ፈጢርካ፣ ከበሳ ኣንጻር ቆላ፣ ቆላ እውን ንዕበል ንስኻትኩም ከ ኣንጻር ኢልካ በዓል ሙሴ በኺት፣ በዓል ደንባይ ዘውደኽድኹሉ ዝነበሩ እዋናት ቆላማ ደጋማ እውን ብእዋኑ ገለ ክፋል ክሰርሕ ፈቲኑ። ኣብዚ ከይሰገርና ምናልባት ውግእ ኣድሕድ ኣብ 81 ኣብ ዘብቅዓሉ ዝነበረ እዋን፣ ምኽንያቱ፣ ከምታ ቀዲምና ኣብ መእተዊ ዝበልናዮ ሰውራ ኤርትራ ኣብ ህዝባዊ ግንባር ዝኣክል ጽዒሩ ክዕወተሉ ምስ ዘይከኣለ፣ እምበኣር እዚ ብመንገዲ ኣብ ውሽጡ ኮንካ ክዕወት ስለ ዘይክእል ኢሉ ሰብዓታት ምስ ተፈልየ ኣብ ህዝባዊ ሓይልታት እቲ ቀንዲ ጻዕሪ ኣብቲ ሓድነት ነይሩ ኢልና። 81 ሰውራ እምበኣር ሜዳ ኤርትራ ሓደ ሰውራ ጥራይ ክጻወር ዝኽእል፣ ክልተ ሰለስተ ሰውራ ክጻወር ስለ ዘይክእል ሓደ ናይ ምእላይ ስጉምቲ ክወስድ ነይሩ ህዝባዊ ግንባር። በዚ ድማ ተሓኤ ተወጊና ማለት እዩ። ተሓኤ ምስ ተወገነት እውን ካብ ኮረኮን ጀሚርካ ክሳብ ኪድ ካርቱም ውድባት ኢልካ ተጫጭሑ ማእለያ ዘይብለን ጉጅለታት፣ ኣተያር፣ ወይ ድማ እዚ ስሙር ውድብ ንብሎ እውን ነይሩ። ተንዚም ኣልመዋሕድ ማዕናሃ፣ ናይ ገለ ዶ፣ ናይ ጃስር ዶ፣ ናይ ዓብደላ እድሪስ ዶ፣ ናይ ገለ እንዳበልካ ኣስማት እንዳጠማማቕካ ማእለያ ዘይብሉ ብገለ ገለ ኣካላት ናይ ምዕራባውያን በሎ ገለ ገለ ዝተመወለ ንመንእሰይ ንኸተጋጊ ጀሪካን ናይ ጠስሚ ትቦ፣ ጀሪካን ናይ ጥሕንያ ተምጽእ፣ ተምሪ ተምጽእ፣ እኽልን ገንዘብን ተምጽእ፣ በዚ መዋዊልካ 81 ውግእ ኣድሕድ ኣብቂዑ ሰውራ ናይ ተሓኤ ምስ ተወገነ ህዝባዊ ግንባር፣ ምኽንያቱ በትን በትን ክውጋእ ኣይደለየን። ቀንዲ ኣንጻር ሓደ ቀዳማይ ጸላኢ እንዳተዋግአ ከሎ በዚ መጺእካ ብጎኒ ብኩሊት ምውጋእ በዚሑ። እምበኣር ሰውራ ኤርትራ ክጻወሮ ዝኽእል፣ ሜዳ ኤርትራ ክጻወሮ ዝኽእል ሓደ ሰውራ እዩ። ንሱ ኸኣ ሰውራ ህዝቢ ኤርትራ እዩ፣ ህዝባዊ ግንባር ተባሂሉ ተሓኤ ምስ ተወገነት ምብትታን ናይ መንእሰይ መጺኡ ተባሂሉ ምዕራባውያን ኣሜሪካ በሎ፣ ምዕራብ ጀርመን፣ ምብራቕ ጀርመን ኣብቲ እዋን እቲ መንደቕ ተፈልዩ ከሎ፣ ዓዲ እንግሊዝ ኮታስ ኩለን ቅድድም መጺኡ። ሕጂ እምበኣር መንእሰይ ኤርትራ ተበታቲኑ ከሎ ሕጂ ክንዕወት ክንክእል ኣለና ተባሂሉ ውድድር መጺኡ። ከምዚ ሓለይቲ ንዕበሊ ጀርመን ናታ ጉንዖ ናይ መንእሰያት ትወስድ፣ ኣሜሪካ ናታ ጉንዖ ናይ መንእሰያት ገለ ክፋል ትወስድ፣ ገለ ጉጅለ ሓደ ካልእ ምዕራባዊ ኣካል ይወስድ። እዚ ሕጂ ክንዕወተሉ እሞ ንመንእሰይ ኣስዲዕና በዚ ትምህርቲ ኣሎ፣ ገንዘብ ኣሎ እንዳበልካ ክንጓርቶ ኣለና ተባሂሉ ካብ ጀብሃ ነነጢሩ ንዝኸደ ሓያለ መንእሰይ ተጓሪቱ እዩ ንምዕራብ ሽዑ። በዚ ግን መሳርዕ ናይቲ ሰውራ ንምልማስ። ንምልማስ እዩ። እቲ ዝገርም ግን መንእሰይ ኤርትራ ኣብ ዝኸደ ከይዱ እንተ ብገንዘብ እንተ ብንዋት ኣብ መወዳእታ እንተ ንደም ብደም ንኽኸፍል ንሰውርኡ ማእለያ ዘይብሉ ተገምጢሉ ንህዝባዊ ሓይልታት ከሰስንን ከደልድልን ተራእዩ። በቲ ንሳቶም ዝሓለምዎ ሜላ ዘይኮነስ በንጻሩ ኮይኑ ጸኒሕዎም። ብረት ተሸኪሙ ዝቃለስ ስኢኖም። እቲ ፈለማ ናይ 81 ምስ ተበታተነት ተሓኤ ዝተራእየ ሓደ ሓደ ናይ ካብ ኮረኮን ክሳብ ካርቱም ዝነበረ ፍንሕንሕ እንዳለመሰ እንዳለመሰ በንጻሩ ህዝባዊ ግንባር ዘይኮነ ዝለምስ እንዳለመሰ እሞ እቲ ሓቅነቱ እንዳተጋህደ በቲ ሓደ መዳይ ድማ ነቲ ሓድነትን ነቲ ፍቕርን ህዝባዊ ግንባር እንዳጎስጎሰ ብመልክዕ ሰሚናራት በሎ ሲምፖዚዩማት በሎ ካድሬታት ብዝኣክል መልሚልካ ኣብ ሰውርኡ ዳግማይ ከም ዝጽንበር ተገይሩ መንእሰይ ኣብ ሰውርኡ ዓሲሉ። በቲ ሓደ ወገን ድማ ደርጊ ሕጂ ኢና ንዕወተሉ ተባሂሉ ኣጽዋር ኣምጺእካ፣ ማእለያ ዘይብሉ ሓገዛት መውልዎ ተባሂሉ ን2 ዓመት ዝኣክል እዚ ሓድነት እዚ ሕጂ ተበታቲኑ ከሎ ሓንቲ ህዝባዊ ግንባር ትበሃል እያ፣ ንሳ ድማ ኣብቲ ጎቦታት ሳሕል እያ ዘላ። ነዚኣ እውን ክንጎብጣ ኣለና። ተሓኤ ባዕላ ጠፊኣ ኣላ ብናታ ገረብ ብሓኽላ ሜላ ብናታ ህዝቢ ማለት ህዝባዊ ግንባር። ስለዚ ሕጂ ኢና ክንዕወተሉ ንህዝባዊ ግንባር። እቲ ዝሓየለ ሰውራ እሱ እዩ። ስግኣት ናይ ቀንዲ ጸላእቲ ድማ ህዝባዊ ግንባር እዩ። ምኽንያቱ እቲ ሓቅነቱ ህዝባዊ ግንባር ካብታ ታተይ እዩ ጀሚሩ። ሓቅነቱን ሓይሉን ልክዕ ኣብ መትከሉ ስለ ዝነበረ እዚ ስግኣት ነቶም ጸላእቲ። እዚ ክጠፍእ ኣሎ ተባሂሉ ን2 ዓመት ዝወስድ ምድላዋት ናይ ሻድሻይ ወራር መጺኡ። ሕጂ እቲ ሓድነት ህዝባዊ ሓይልታት ታተ ኢሉ ነዚ ተሓኤ ዝበሃል ሰውራ ካብ ዘጥፍኣልና ሓድነቱ ተበታቲኑ ከሎ ዋላ ብረት እውን ንመውሎ ነንሕዶም ይጣፍኡ። በቲ ሓደ መዳይ ድማ ንዳሎ ተባሂሉ ን2 ዓመት ዝኣክል እልቢ ዘይብሉ ሓፂነ መፂኑ፣ እልቢ ዘይብሉ ቅመማት። ቅመማትን እልቢ ዘይብሉ ጦርን ኣኪብካ ክንደይ ተሃዲድን ፍኸራን ዝተሓወሶ ደም ኣብ ቅድሚ ህዝቢ እንዳፍሰስካ ብጠራሙዝ ምልክት ያኢ ናይ ራዕዲ ተበጊሱ። ሓድነት ህዝቢ ኤርትራ ግን ኣብኡ እዩ ተመስኪሩ። ከምቲ ቅድሚ ሕጂ ዝገለጽናዮ ሰውራ ኤርትራ ምስክርነቱ ብሻድሻይ ወራር እዩ። ብምሉእ ብሓንቲ እግሪ ደው ኢሉ ኣብ ሓደ ቁራዕ እንዳተመገበ እቲ ሃዲሙ ሓድነቱ ተበቲኑ ካብ ተሓኤ ተፈላልዩ እሞ ተባሂሉ ንምዕራባውያን ተቐዳዲመን ዝወሰድኦ ክንወስዶ ኢለን ዝወጣወጣ ዝነበረ መንእሰይ ከይተረፈ ዘዘሊሉ እዩ ናብ ሰውርኡ ክጽንበርን እቲ ኣብኡ ዝነበረ ብደገ ዝነበረ ዘይተጸንበረ እውን ብማሉ ገንዘቡን ንዋቱን እንዳበርከተ ንሰውራ ከም ዘዕኩኽ ገይሩ። እቲ ሓድነቱ ከም ሙሉእ ብሙሉእ ኣመስኪሩ ማለት እዩ። ድሕሪኡ ደርግ ወይ ድማ ስርዓታት ኢትዮጵያ እዚ ከም ዘይከኣል ድሕሪ ሻድሻይ ወራር እዮም ሪኦም። ኣይከኣልን እዩ በቃ ተባሂሉ። ዋላ ዓለም ንባዕላ ኢዳ ኣልዒላ ከም ቅድሚ ሕጂ ብካልኣይን ቀዳማይን ቃለ መጠይቕና እውን ዝዕለልናሉ ምናልባት ናይ ኖርወይ DMK ናይ ኖርወይ ቢሽኮቲ ተተይ ዘብል ነይሩ። እሲ ይኮነን ግን ተተይ ኣቢልና ህዝብና እዩ ተተይ ኣቢልና። ካብ ዝዓበየ ህያብ እታ ዝነኣሰት እንቋቑሖ ኣበርኪቱ ንሰውራ ታተ ዘበለ ህዝቢ ኤርትራ እዩ። ንሰውሩ ማንም ካልእ ንዓና ጉንዖታ ዝሃበና የለን። ክሳብ እቲ እንኮ ውላዱ እናሃበ። ክሳብ እንኮ ውላዱ ኪድ ተበገስ ካብ ጸላኢ ብቅድሚ ዓይንና ትስዋእ ኪድ ንሃገርካ ተሰዋእ ተባሂሉ መሪቐን ጠፍጢፈን ዘበገሳ ዝነበራ ኣዴታት እየን። ስለዚ ሓድነቱ ዓቂቡ ጥራይ ዘይኮነስ ሰውሩ ኣደልዲሉ ነቲ ጸረ መጥቃዕቲ ናይ 80ታት ድሕሪ ካልኣይ ንሓድነታዊ ጉባኤ ተኣወጀ፣ መሬት በብቁሩብ ሓራ እንዳውፃእካ ኣብ ከበድቲ ጸረ መጥቃዕቲ ሰጊሩ ድሕሪ ናይ ናደው ካልእን ናብቲ ናይ ዛዛሚ ኩናት ገጽና ነጥቢ ገስጊስና መቐይሮ። ማለት ነጥቢ መቐይሮ። ኣብዚ ሕጂ ደርግ ናይ ዓቕሊ ጽበት ካብ ባረንቱ ኣቑርደት ካብ ካልእ ካልእ ሰሓሒብካ ኣብ ሓደ ተኣኪብካ እምበኣር እንታይ ንግበር ሕጂ ናይ መወዳእታ ፈተነ ቆላማ ደጋማ ኢልና ንፈላለዮ እስኪ ንፈትን። ራስ ገዝ እናበልካ። ራስ ገዝ ብመን ብውሽጦም ዘለዉ ገለገለ ከዳዓት ንድለ ተባሂሉ ኣብቶም ከዳዓት በዓል ደንባይ በዓል ሙሴ በኺት በዓል ከውደኽደኹ ጀሚሮም ኣብዚ ኣብ መወዳእታ ፍጹም ተኽእሎ የለን ኣብ ዝተባህለሉ ንዛዘ ጀሚሩ ሽዑ ህዝባዊ ግንባር ኩሉ ግዜ የናዝዝ እዩ። የናዝዝ እዩ። ንዛዚኡ ከመይ የናዝዝ እንተኢልካኒ መጀመርያ ትንበያ ናቱ ኣብ መሬት ዝወድቕ ኣይኮነን። ቅድሚ 20 ዓመት ተዛረባ ድሕሪ 20 ዓመት እያ ትፍጸም። ኣብ 78 ከዝልቕ ከሎ እኮ ናጽነት ዋግ ዋጋ ከም ትረአ ኣብ 90ታት ኣመስኪሩ ከይዱ ከዝልቕ ከሎ። ስለዚ ሓደ ስጉምቲ እንድሕሪት ከይድና ክልተ ክልተ ስጉምቲ ስጉምቲ ንቕድሚት ከም ንኸይድ ዝተረጋገጸ ነገር እዩ ኤግዛክትሊ። ዝበሎ ዝበሎ ምክትል ዋና ጸሓፊ ተጋዳላይ ህዝባዊ ግንባር ኮሬክት። ኤርትራ ኮሬክት። ኢሳያስ ኣፈወርቂ። ልክዕ ኣብቲ እዋን እቲ ከዓ ጋዜጠኛታት ምዕራብ መጺኦም ሽዑ ኤርትራ እንተላይ ኣኻውሓ እዮም ዝቃጸሉ ዘለዉ። Even the stones are burning ዝበልዎ ማለት እዩ። ከውሒ ምስ እሳት ተራጺሙ ዝቃጸለሉ ዝነበረ እዋን መንእሰይ ኤርትራ ግን ይዘልል ነይሩ ኣብ ማእከል ሓዊ። ምኽንያቱ ዝዓጅበ ኣይኮነን። ንሓድነቱ ዓቂቡስ ንጸላኢ እሳት ኮይንዎ። ጎቦታት ኤርትራ እኮ እዩ ዝቃጸለ ዝዋጋኣና ዘሎ ክሳብ ዝብሉ ኮይኑ። ጎቦ ግን ሰብ እዩ። እቲ ጎቦ ማዕረ እዩ ንኹላና። እቲ ዝገርም ግን ጎቦ ዝመስሎም ጎቦ ንሕና ኣብ ጎቦ ኣለና፣ እሶም ኣብ ጎቦ ኣለዉ፣ ክልቴና ኣብቲ ጎቦ ኢና ንዋጋእ ዘለና። ስለዚ ጎቦ ንዓና ኸ ዘይጻባኣና ዳ እሞ እቲ ትርኪ ምርኪ ምዃኖም። ስለዚ ናይ መወዳእታ 80ታትን ፈለማ ናይ 90ታትን ዝተፈተነ ናይ ሓድነት ናይ ቆላማ ደጋማ ወይ ድማ ራስ ገዝ ካልእን ክሰርሕ ኣይከኣልን። በዓል ሙሴ በኺት እምበኣር እዚ ከሎ ገና ንናዘዝ ተባሂሉ ይዝከረኒ 90 ሓደ ንውሕ ዝበለ ቸይን ናይ ቃለ መጠይቕ ገይሩ ሃዲሙ ጠፊኡ። ኣነ ህዝበይ ክቁሎ ከሎ ቆላማ ደጋማ ይብል ነይረ፣ ናይ ብሓቂ ኢሉ ንዛዚኡ ሂቡ ተፋንዩ ካብዚ። ስለዚ ሕጂ እውን ድሒሩ ድሕሪ ናጽነት ከምታ ቀዲምና ዝበልናዮ ጀበል እስላሚያ ወይ ድማ ብመርሕነት ናይ በዓል ሼክ ሓሰን ኣቱራቢ ዝግበር ዝነበረ ውዲታት ናይ እስላማዊ ጥሩፍነት። እስላማዊ ጥሩፍነት፣ በዓል ካርሎስ፣ በዓል ቴሮሪስት ናይ ቢንላደን ኣሜሪካ ዝሰርሓቶም እዮም። ባዕሎም ንሳ ሰሪሓቶም ከዓ ኣንጻሮም ድሓር ኣንጻራ ምስ ተገልበጡ ኣበይ ኣለዉ? ሃሰውሰው በሉ፣ ክንድዚ ሚልዮን ክንህበኩም ንዖም ዝረኸበ ምስ ተባህለ ኣብ ካርቱም ተዓቒቦም። ህዝባዊ ግንባር ወይ መንግስቲ ኤርትራ ግን ማዕረ ክንደይ ካብ ፈለሙ ንተሮሪስት ወይ ድማ ንግብረ ሽበራ ይቃወሞ ከም ዝነበረ ካብ ግዜ ሰውራ እዩ። እዚ ናይ በዓል ቢንላድን ተጻብኦ ካብ በዓል ካርቱም ዝብገስ ዝነበረ፣ ካብ ስርዓተ ጀበል እስላሚያ ዝብገስ ዝነበረ እውን ህዝባዊ ግንባር እዩ ተቓሊስዎ። ኣብ ቀርኒ ኣፍሪቃ በቂሉ ዝነበረ ተሮሪስት ህዝባዊ ግንባር እዩ ንበይኑ ተቓሊስዎ። ብቐጻሊ እውን መግለጺ ውፅኣሉ ነይሩ። ብቐጻሊ ድማ መግለጺ ተሮሪስት መን፣ ኣንጻር ተሮሪስት መን ምዃኑ፣ መን እቲ ቅኑዕ መርገጺ ዘለዎ እኮ ኣሜሪካ ግደፍ ማንም ምዕራባዊ ሃገር ኩላ ትፈልጥ እያ። እቲ ዝገርም ግን እንዳፈለጡ ከም ዘይፈለጡ መን እዩ ኣንጻር ተሮሪስት? ምስ ተሮሪስት ኮይንካ ግን ነቲ ኣንጻር ተሮሪስት ተሮሪስት ትብሎ። ምክንያቱ እቲ ክትበልዓ ዝደለኻ ኣባ ጉንባሲ ዛግራ በላ። ዛግራ በላ። ስለዚ እቲ ጸገም ናታቶም እንታይ እዩ? ዝደለይዎ ኣርእስቲ ግድን በቲ ንሳቶም ዝደለይዎ ጥራይ ክኸይድ ስለ ዘለዎ እዩ። ነዚ እውን መኪቱ ኣብ መወዳእታ ኣላሕሊሕዎ ጥራይ ዘይኮነስ ዳግማይ ሽሙ ከም ዘይዝከር ገይርዎ እዩ ህዝባዊ ግንባር። ኣብ ቀርኒ ኣፍሪቃ ጥራይ ዘይኮነ ኣብ ኣፍሪቃ ሙሉእ ሎሚ ተሮሪስት ዝበሃል ምናልባት ኣብ ውሑዳት ቦታታት ንሳቶም እውን እተን ምስ ኣሜሪካ ሕግብግብ ናይ ዝብላ ኣብኡ እዩ ዝረአ። ከም በዓል ናይጀርያ ብብልጽግና ናይ ሃብቲ፣ ብጸጋ ናይ ሃብቲ ዝለዓለ ካብተን ቶፕ 10 ዝበሃላ ክንሰን ካብተን ዝደሓራ ድኻታት ኣብቲ ሎወስት ሌቨል ዝነብራ ዘለዋ ንሳተን ከ ባዕላተን ዘምፅኦ እዩ። ባዕላተን ዘምፅኦ መዘዝ ማለት እዩ። ተሮሪስት ዝግደፍ ካልእ ቁንቁኛ እውን ክኣትወን እዩ። ምክንያቱ ኣሜሪካ ዝኣተወቶ ቅድሚ ሕጂ እውን ኢለ ነይረ፣ ኣሜሪካ ዝኣተዎ ሃገርን ሳልሳይ ኣካል ዝኣተዎ ሓዳርን ቀድዩ ኣይቀድን። እዛ ፕሪንሲፕል እዚኣ መንግስቲ ኤርትራ ጥራይ ዝፈልጣ። እሱ ስለ ዝኾነ ነዚ እውን ኣላሽ ኣቢልዎ። ድሕሪኡ እውን ተፈቲኑ ምጭጫሕ ናይ ሃይማኖታት ሓደ ሓደ እሱ ኢልካ ኖ ሓድሽ ሃይማኖት ተፈጢሩ ኣሎ ከምዚ ዶ፣ እዚ እውን ህዝባዊ ግንባር ሓንትን ክያንትን ሃይማኖቱ ሙስልምና ክርስትና እዚ እዩ ዝፈልጥ። ካብ ውሉድ ወለዶን ብሓጎታትና ዝጸንሓና ሃይማኖት ስለ ዝጸንሓና ከዓ ደይኮነ እቲ ቁርዑን እናኣምነሉን ከዓ ስለ ዝኾነ ካብኡ ጨናፍር ፈጢርካ ሓድሽ ኣይዲዮሎጂ ወይ ቲዮሎጂ ምፍጣር እዚ እውን ክሰርሕ ኣይከኣለን። ምክንያቱ ህዝብን መንግስትን ኤርትራ መጀመርያ እቲ ህዝቢ እምነቱ ሓደ እዩ። መንግስትና ከዓ ፖሊሲኡ ንጹር እዩ። ኣብ ኣቐዲሙ ሃይማኖቱ ንህዝቡ ዘገልግል ሃይማኖት ብቐደሙ ፈልጦ እዩ። ህዝቡ ዝቕበሎ ሃይማኖት ከዓ እቲ ህዝቡ እውን እንታይ ሃይማኖት ይቕበል በየን መፂኡ ዝፈልጥ ህዝቢ እዩ። መስግድ ንበል እንዶ ሕጂ ጃሚዕ ኩለፋ ራሽዲን ጎኒ ጎኒ ናይ ቤተክርስትያን ቅድስት ማርያም እዩ ዘሎ። ክልተ ሼኽን ካህንን ካብኡ ካብትን ካብትን ወፂኦም ፍሽኽ ኢሎም ሰላም ይበሃሉ። ተማዓደውቲ። እሞ ከዓ ጎኒ ጎኒ ጎረባብቲ። ኣብ ዝኾነ ውራይና፣ ኣብ ዝኾነ ጽምብልና ካህንን ሼኽን ኣለዉ። ሓደ ሕምባሻ ክልቲኦም ብሓደ ካራ ይቆርሱ። ኣብ ማንም ዓለም ከምኡ ርኢ ኢልካ ዮናስ ከተዕለኒ ትኽእል ዶ? ኣበየናይ ዓለም ኣሎ ካህን ምስ ቀሺ ብሓደ ካራ ብስምላህ በስመ ኣብ ኢሎም ዝቕድስ ቀዲሱ ዝባርኽ? ኣበየናይ ዓለም ኣሎ? ኣብ ኤርትራ ጥራይ እዩ ዘሎ። ብሕድሕዳዊ ምክብባርን ምንብባርን። እስኻ እስኻ እባ ስጋይ ስጋ እንዳተባሃለ ቀዳምነት እስኻ ናይ ኣኽብሮት መንፈስ እንዳርኣየ ማለት እዩ። እዚ ናይ ሃይማኖታዊ ምክፍፋል ካብ ተስዓታት ንነጀው ዝፈተነ እሞ እስኪ ኤርሊ ኤጅ ናይ ከላ ኣብ ውልዶ ከላ ክንኮልፋ ተባሂሉ ብምወላ ፓስቶራልስ እንዳበልካ ብስውር እንዳኸፈልካ ነቶም መስኪን ዘይፈልጥካ እዚ እኮ እዩ ቁኑዕ ሃይማኖት ንዓባ ኣሃ ተቐደስ ተባረኽ ሓድሽ ተጠመቕ እንዳተባሃለ ናብኡ ከተምጽእ እሞ ሓድሽ ኣምሲልካ ሓድሽ ሃይማኖት ዝበሃል የብልና ንሕና። ሃይማኖትና ሙስልምናናን ክርስትናናን እቲ ዝነበረን ዘለን እዩ። ሓድሽ ናይ የብልናን። ተኸባቢሩ ኸ ነብር። ተኸባቢሩ ክልቲኡ ብሓደ ጸሎት ብስምላህ ራሕማን ራሒም በስመ ኣብ ወልድ መንፈስ ቅዱስ ፒሪየድ። ካልእ የብልናን ንሕና። ሓድሽ ብጎኒ ዝመጽእ ብምወላ ናይ ገለመለ ዝመጽእ ኣይንቕበልን ኢና። ዝነበረ ሃይማኖትና እቲ ዝኣክልን እነኽብሮን ኣለና ተባሂሉ ህዝቢ እውን ስለ ዝኣመነሉ ሕግብግብ እንዳበልካ ኣብ ገለገለ ጉብጥሽ ተሓቢእካ ስግሬቶታት እንዳፈጠርካ ዝግበር ምጽላይ ዝኣመሰለ እምበር ሸይጣናዊ ምጽላይ ተራእዩ። እዚ እውን ክሰርሕ ኣይከኣለን። ስለዚ ሓድነት ህዝቢ ኤርትራ ነዚ ኩሉ መስገደል ሰጊሩ ኣብ ሓደ መትከል ደው ኢሉ እታ ጭርሖ ናይ ህዝባዊ ግንባር ኣቐዲሙ ዝበላ ኣብኣ ሸጥ ኢሉ ሎሚ እንተሪእና ምናልባት ማንም ነቕ ዘየብሎ ሓድነት ፈጢርና፣ ምናልባት ሓርጎጽጎጽ ናይ ገለ ገለ ሰብ ረብሓ በዝን በዝን በጨቕ ዝብል ናይ እንታይ እሞ ክንብሎም ኢና፣ ውልቀ ሰባት ናይ በጻብዕ ዝቑጸሩ፣ እሶምን ናይ ረብሓ ኣዝዮም ብረብሓ ተላዕጠጡ። ወያነ ሰሪቓ ዘምጽኣቶ ወይ ብጉንዖ ህያብ ምስ ተዋህባ፣ ናይ ክሪስማስ ጊፍትስ ምስ ተዋህባ፣ እንክን በሉ እስኩም ንስኻትኩም ከኣ ቴሌቪዥን መዕረዲ ፍጠሩ እሞ ንህዝቢ ኤርትራ ጸላኢኻ እዩ መንግስቲ ኢልኩም ሓደ ጎስጓስ ኣካይዱልና ተባህለ። ኣስሓኮ ዘይብሎም ብስውኣት ዝላገጹ ክልተ ሰለስተ ሰብ ከጋጊ ፈቲኖም። ብምንም ተኣምር ግን ዝጋገ መንእሰይ የብልናን። ዝገርመካ እንታይ ዓይነት ህዝቢ እዩ መመሊሱ ንሓድነቱ ብሓድነቱ መኹርዒ ኮይኑ ዝነብር ኣገናዕ ዘብል ህዝቢ ስለ ዝኾነ፣ እዛ ኣቐዲምና መእተዊ ዝበልናዮ ኣገናዕ፣ ዳግማይ ኣገናዕ ዘብል ህዝቢ እዩ። እዚ ትማሊ ኣብ ስካንዲኔቭያ ዝረኣናዮ እቲ ውጽኢቱ መርገጺ እግሪ ዝተሳእነሉ ባይታ ማለት እዩ። እዚ ሖሕ ተኢልካዮ እንቋቑሖ እንተገጨብካ ከብኡ ዝሃድም ውልቀ ሰብ በዝን በዝን፣ ኣሃ፣ ከምዚ ሻዕብያ ከምዚ ኢሉ ገለ ናይ ቁጠባ ድሕረት ከም ዘላ ኣምሲልካ፣ ገለ ኸኣ ገለ ኣምሲልካ። ንኣብነት ገለ ሰሚዐ ነይረ ዝሓለፈስ ገለ ውልቀ ሰባት እንዲዮም፣ ኣብ ኤርትራስ ኩሉ ሰብ ብሕክምና ሪጋ ይሓድር እሞ ኩሉ ብምሉእ ብማዕረ ፓራስታሞል እዩ ተዋሂቡ ዝኸይድ ንገዝኡ ገለ ብፓራስታሞል። ሓንቲ ኣነ ክሓቶም እዞም ከም ዝብሉሲ፣ ሚሌንየም ሸቶ ዝሰዓረት ወይ ታርጌት ወይ ናይ ሚሌንየም ሰዓረት ኣብ ኣፍሪቃ ኣየነይቲ ሃገር እያ እንተኢልካያስ እንታይ ክምልስ ይኽእል እዚ? ኣየሕፍሮን ድዩ? እዚ ሕቶ እዚ እኮ ብጋህዲ ዓለም ብዓለም ዝፈልጦ እኮ እዩ። WHO ብተደጋጋሚ ናይ ተፈላጥነት ሰርቲፊኬት ዝሃባ ሃገር እኮ ኤርትራ እኮ እያ። ማላርያ ዘሕቀቐት ኤርትራ እኮ እያ። HIV ኣብ ዝተሓተ ደረጅኡ ዘውረደት ኤርትራ እኮ እያ። ፖሊዮ ነበረ ነበረ ዝገበረት ኤርትራ እያ። ብናይ ጥዕናዊ መለክዒ እሞ እቲ ዝዓበየ መለክዒ ረኺባ፣ በቲ ትግራዋይ ዝመርሖ WHO ተመጒሳ ጥራይ ዘይኮነስ ዝኣክል ክብሪ ዝረኸበት ኤርትራ እያ። ነዚስ ንመን ኢኻ ክትቦ? መን ኢኻ ክኣምነካ? ፓራስታሞል ሂቡ ዝሰድድ ሕክምና የለን እንተኢሉካስ መን እዩ ክኣምነካ? እቲ ዝተሓተ ስልዒት ወይ ፊ ናይ ፔይመንት ዘኽፍል ኣብ ዓለም እንተበልኩ ብዘይ ምግናን ሚኒስትሪ ጥዕና ኤርትራ እዩ። ቅድሚ ሕጂ እውን ገሊጽናዮ ኢና፣ ምናልባት ኣብኡ ከይንደግም ኣርእስትና እውን ከይንስሕት፣ ኣርእስትና ኣብቲ ናይ ሓድነት ስለ ዝኾነ እቲ ቀንዲ ዓሙድ ኣልፈቕር ናህና። ግን የማን ጸጋም ከኣ ንዑ ዝጸሉ ነገራት ክንትንክፍ ስለ ዘለና እየ ትንክፎ ዘለኹ። ዋ፣ ኣበይ ዓለም ተራእዩ ይፈልጥ ሓደ ቆልዓ ወርሒ ደቂሱ ብሕክምና ብዘይ ሳንቲም ተሓኪሙ፣ ዘይ ሳንቲም ክብል ከለኹ ኣዝዩ ስማዊ፣ ነዚስ ፓራስታሞል ሂቦም የፋንዎ ክብል እንተኢሉኒሲ መን እዩ ክኣምኖ? ኣነ እኮ እየ ተሓካሚ፣ ንስኻ እኮ ኢኻ ተሓካሚ፣ ሚካኤለ እኮ እዩ ተሓካሚ፣ ውላድና እኮ እዩ ተሓካሚ። ስለዚሲ እቲ ብምሉእ ህዝብኻ ይፈልጦ እዩ። የስ፣ ዓቕምና ድሩት ክኸውን ይኽእል፣ ምኽንያቱ ዘለና ብድሆታት ባዕልና ንፈልጦ፣ ዘለና ተጻብኦ ባዕልና ንፈልጦ። እልቢ ዘይብሉ ተጻብኦ፣ እልቢ ዘይብሉ ካብ ብረት ጀሚርካ ፖለቲካ፣ ቁጠባ፣ እገዳ፣ ነዚ ተጻዊሩ ብናጻ ህዝቢ ዘገልግል መንግስቲ ኣበየናይ መንግስቲ ኣሎ? የስ፣ ድሩትነት ክህልወና እዩ። እዚ ግን ኢልና ኢና ኣብ ዝሓለፈ እውን ግዝያዊ እዩ። ስትራተጂና ኣበይ የተኩር? መጀመርያ ህዝቢ፣ ሃገር ክትሃሉ። ከምቲ ንሳቶም መጀመርያ ህዝቢ ይሃሉ ሃገር ክትህሉ ዝብልዎ ዘይኮነስ፣ ሃገር ትሃሉ ህዝቢ ክህሉ። ሃገር ተዘየላ እኮ ደው መበሊ የብልካን። ደው መበሊ ተዘይብልካ ከዓ ሃገር የብልካን። ቅድም ቀዳድም ሃገር ትቐድም። ሃገር ደው ክትብል ክትክእል ኣለዋ። ብዝኾነ መገዲ፣ ብዝኾነ ዋጋ ከፊልካ። በቲ ንሳቶም ዝበልዎ መለክዒ እንተኾይኑ እሞ፣ መጀመርያ ህዝቢ እንድሕሪ ኮይኑ ክህሉ፣ ስለዚ ስዉእ እውን ኣይምተሰውአን። ስዉእ ንምንታይ ተሰዊኡ? ሃገር ክትህሉ እዩ ተሰዊኡ። ህይወቱ ዝኸፈለ ሃገር ክትህሉ እዩ። እንታይ ኮይኑ ደኣ እሞ፣ ኣነ ክህሉ ኣለኒ ሃገር ክትህሉ ኢሉ ደው ዘይብል ደኣ እሞ? መስዋእቲ ዘየለ ሃገር ኣይመጸትን። ስለዚ ኣእምሮ ተዝህልዎም ነዚ ምሓሰቡ ነይሮም። እዚኦም ግን ብስውኣት ዘሽካዕልሉ ዘናሽዉ ፍጥረት ሰብ ኣለዎም ኢሉ ቅድሚ ሕጂ እውን ብጻይ ሓመድ ኑር እድሪስ ገሊጽዎ ነይሩ። ነዚ እምበር ዘሰብ እዮም፣ ይሓስቡ ድዮም? ኣኺልዎም ብናይ ሸርፊ ጥራይ ተገዚኦም ክነብሩ? ኦኬ፣ ዋላ በቲ ንሳቶም ዝበልዎ እንተንኸድ ፓራስታሞል ጥራይ ከምኡ ይኮነን። መንግስቲ ኤርትራ ስትራተጂ ናቱ ንጹርን ብብልሓት ተሓንጺጹ። ተሓሲብሉ ዝካየድ ዘሎ ፖሊሲ እዩ። ስቕ ኢልካ ኣይኮነን። ስለ ዝተባህለ ከዓ ኖ ኢሎምና እሞ ኢልካ ርእይቶና ንቕይረሉ መገዲ የብልናን። መንግስቲ እዚ ንጹር ፖሊሲ ዘለዎ፣ እቲ ፖሊሱ ኣብሊሑ ዝኸይድ መንግስቲ እዩ። እቶም ከምኡ ዝብሉ ሓደ ሓደ ወይጦታት ካብ ሃመማ ሓኽለ ከውፅኡ ዝፍትኑ፣ ካብ ከምኡ ዝብሉ ከምቲ 99 ሚእታዊት ህዝቢ ኤርትራ ዘበርክቶ፣ እዚ ንወገናትና ሓገዝ ክኸውን ኢሎም ዘይሕግዙ፣ እዚ ንድራር ሓይልታት ምክልኻል ክኸውን ኢሎም ዘይሕግዙ፣ ካብ ክዋራዘዩ ዝውዕሉ፣ እዞም ሓደ ክልተ ናይ ታሪኽ ወይጦታት ብርድኢትካ መንእሰይ በረኸት። እንታይ መሲልካ? ረብሓ እኮ እዩ። ኣነ ኣብ ኣርባዕተ መቐልክዎም። እቲ ቀዳማይ ጉጅለ ወይ ሰሪቑ ወይ ገበን ገይሩ ዝሃደመ እዩ። ምኽንያቱ ህዝቢ ኤርትራ ክሓቶ ስለ ዝኾነ ክምለስ ዘይክእል እዩ። ስለምንታይ ኣፉ ይኣከበን? ኣፉ ይኣከበን፣ ሰሪቑ እንተሃዲሙ በቲ ዝሰረቖ፣ ምኽንያቱ ገንዘብ ህዝቢ ኤርትራን መንግስቲ ኤርትራን እዩ፣ ብኡ ክሕተት እዩ። ገበን ገይሩ ኣሎ፣ ገበኑ ካብ ዝባኑ ኣሎ። እዚ እንታይ ከናሹ ጥራይ ዘለዎ፣ ምኽንያቱ ክነብር እንተኾይኑ ከናሹ ጥራይ ዘለዎ። ኖ፣ ኖ፣ ነቲ ዘይፈልጦ እንዳቐሸሸ፣ ነቲ ዘይፈልጦ እምበር ዝፈልጦስ ይፈልጦ እዩ። ስቕ ምባል እውን እኳ ስትራን እዩ። ስትራን እንድዩ። ተሰቲሩ ክነብር ግን ኣይደልን እዩ። ምኽንያቱ ሰራቒ ኩሉ ግዜ ባዕሉ እዩ። ሰራቒ ሞባእ ባዕሉ ይለፋለፍ እንድዩ፣ ባዕሉ እዩ ዝለፋለፍ። እቲ ሓደ ጉጅለ እዚ ሰሪቑ ወይ ገበን ገይሩ ዝሃደመ እዩ። እቲ ካልኣይ ጉጅለ ነዚ ሃገር ሳንቲም ዘየበርከተ እዩ። ከምዚ ኣቐዲምካ ዝበልክ ሳንቲም ዘየበርከተ፣ መኣስ መንግስቲ ኤርትራ ይወድቕ፣ ኣነ እንዳዕዲዐ ክነብር ዝብል እዩ። እዚ መንእሰይ እዚ ኸ ብዕጭኡ ተረቲዑ፣ እዚ ሕጂ ውልዶ መንእሰይ ዝጓየ ዘሎ፣ ዝነጥር ካብ እምባ ናብ እምባ፣ ካብ ስንጭሮ ናብ ስንጭሮ ንጸላኢ ደም ኣጥዒምዎ ዘሎ። ሃገር ገጥ ኣቢሉ ዘሎ። ገጥ ኣቢሉ ጥራይ ዘይኮነ፣ ሰራዊት ኤርትራ ምስ ተባህለ ካብ ሽሙ ዝብህርር ዘሎ ጸላኢ ብዕጭኡ ተረቲዑ። ሳልሳይ፣ ሸቃጣይ ብ100 ገዚኡ ብ1000 ንህዝቢ ክሽቅጥን ንህዝቢ ዘይሓረደን፣ እዚ ሻዕብያ ዝበሃል መንግስቲ፣ እዚ ንህዝቢ ዘይሓረድካ፣ ንህዝቢ ሳንቲም እኳ ክትከስብ ዘለካ፣ 100 እንድሕር ገዚኣ ኣነ 101 ናቕፋ ክብል ይኽእል፣ 102 ንብል፣ 2000 ክትሸጠለይ ብ100 ዝገዛእካዮ፣ ነዚ መንግስቲ ዲል ኣይህበካን እዩ። ምኽንያቱ እዚ መንግስቲ እዚ ንህዝቢ ዝቖመ፣ ንህዝቢ ደው ዝበለ መንግስቲ እዩ። ካልኣይ ክፋል ናይቲ ዘማርር ወይ ነቲ ብሕጓ ኮይኑ ዘናሹ ኸ እዚ እዩ። ሳልሳይ ክብል እየ፣ ሶሪ። ቀዳማይ ገበነኛን ሰራቕን ኢልና ኣለና። ነዚ ገይሩ ዝሃደመ። ካልኣይ ክንድዚኣ ንኤርትራ ዘየበርከተ። ሳልሳይ ሸቃጣይ እንዳማረር ዝነብር። እቲ ራብዓይ መን እዩ እንተኢልና፣ ኣብቲ ውሕጅ ተሓዊሱ ዝኸይድ፣ ገለ ረብሓ ዝሰኣነ፣ ረብሓ ናይ ስልጣን ክኸውን ይኽእል፣ ረብሓ ናይ ገንዘብ ክኸውን ይኽእል፣ ግቦ ዘይበልዐ፣ ንግቦ ዲል ዘይረኸበ። ምኽንያቱ ሃገረ ኤርትራ ጥራይ ንግቦ ትዋጋእ። ንርኢ እኮ ኢና ኣብዚ ሓደ ጀነራል ዝኣክል፣ ኮሎኔል ዝኣክል ግቦ ውሒጡ እኮ ሃገር ዝሸይጥ ንሪኦ እኮ ኣለና፣ ኣብዚ ቀረባ ከባቢና፣ ርሑቕ ከይከድና። ሃገር ኣየንታይን ንዑ። ኤርትራዊ ግን ካብቲ ውልዶ ቆልዓ ኤርትራ እንዳዘመረ ዝዓቢ ክሳብቲ ዝዓበየ ኤርትራ ጥራይ እዩ። ኣይሕሰብን እዩ ግቦ። ኣይሕሰብን እዩ ከተታለኒ ንዓይ ብገንዘብ። እዛ ሃገር እዚኣ ብገንዘብ ኣይኮነትን መፅያ፣ ደም ብላድ ሼድ እያ መፅያ። ስለዚ እዞም ኣርባዕተ ጉጅለ እዚኦም እቶም ዘማርሩ። ሓምሻይ ጉጅለ ኸኣ ናይ መንነት ቅልውላው ዘለዎ። እዞም ናይ ቴሌቪዥን ዓሪዶም ኡይ ዝብሉ እሳቶም እዮም። ከም መኽባዕቲ ሕጂ እኮ ተጸሚቖም እኮ እዮም። ተጸሚቖም፣ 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 ክራይሲስ ናይ ኣይደንቲቲ ዘለዎም እሶም እዮም ኮይኖም ተረኺቦም ዘለዉ። ደብረ ንእከለ ጸዋዓዮ፣ ኢንተርቪው ግብሮ፣ 200 ሃቦ፣ 300፣ 300 መን ዝሃበካ እዩ? ወያነ ጅባኣ ዓኺኹ ከሎ ዝሃበቶም ዘራያት ናይቲ ብቴሌቪዥን ብኻልእ ኩርናዕ ኮይኑ ከናቑተላ ኢላ ዝመሃዘቶም እዚኦም እዮም። ምስ ደብረ ኮይኖም ዝሰኣሉ፣ ምስ ኣረጋዊ ኮይኖም ዝማኸሩ፣ ሕቱኽቱኽ ዝብሉ እዚኦም እዮም። እዚኦም ከ ኣይደንቲቲ ክራይሲስ ወይ ድማ ናይ መንነት ቅልውላው ዘለዎም ንብሎም እዚኦም እዮም። ምናልባት ከም ሓሙሻይ መስርዕ ንበሎም ደሓን። እዚኦም ኣብዚ እዋን እዚ ግን ከ ሃገራውያን መሲሎም ነቲ ሃገራዊ መሲሎም ዘዘናግሩ። ቆርበት በጊዕ ተኸዲኖም ከጋግዩ። እዛ ቆርበት በጊዕ ግን እንዳተነፍየት፣ እንዳተነፍየት፣ እንዳተነፍየት ሎሚ ልክዕ ከም ብመኽባዕቲ በሪሃ ተኾሊዓ ዳርጋ ከም ፀሓይ ብርሃን እያ በሪሃ ዘላ። በይኖም ተሪፎም ሕጂ። ኣብዚ እዋን እዚ ምናልባት ናብ ጽላለ እያ ትብሎም ዘሎ። ነስተውዕል እንተኾንና ሓደ ክልተ ካብኦም ገሊኦም ኣብ ገዛ ተዓጽዮም ንሕና ባንዴራ፣ ሕብራዊ ባንዴራ ወያነ ሒዝና ነንበልብል ዝነበርና ነዚ ድዩ? ክሒድኩምና፣ ከዲዕኩምና፣ ወያነ ኢድኩም ኣይትስኣኑ ክብሉ ጀሚሮም። ሕጂ እዚ ወያነ ትገብር። ወያነ መርገጺ የብላን። መጀመርያ ወያነ ትበሃል ብነፍሱ ከሓዲት እንድያ፣ ኩሉ እቲ ሕብራ እውን ከሓዲ። ንወያነ ኣሚንካ ምስኣ ኮፍ ምባል ሓደ መዓልቲ ትሕቲ ባይታ ክትድፈን ምዃንካ፣ ክትርገጽ ምዃንካ ክትኣምን ነይርካ ብመሰረቱ። ታሪኽ ወያነ ኩሉ ግዜ ከዓ ናይ ሕስድናን ጥልመትን ታሪኽ። ጥልመትን ጥራይ። እቲ ጥልመት ከዓ ካብ ዘመነ ኣሉላ ካልእ ቅድሚኡ ዝኸይድ ስለ ዝነበረ፣ እንታይ ደ ገዲፎም እዮም? ብምሉእ ታሪኾም እኮ ጥልመት እኮ እዩ። ብምሉእ ታሪኾም ሓሶት እኮ እዩ። ክድዓት፣ ጸለመ፣ እዚ ታሪኾም። ኣነ ጽቡቕ ታሪኽ ናይ ትግራይ የብለይን። ቶታሊ። ብጽሑፍ ርእየ ይፈልጥ፣ ብዛንታ ሰሚዐ ይፈልጥ። ስለዚ እዚ ታሪኽ ዘለዎ ስርዓት፣ ስርዓት ኮይኑ ብሎ ንሓደ ጉጅለ ሽፍታ፣ ነዚ ኢኻ ባንዴራ ውልዒልካስ ምስኡ ኮፍ ትብል? ኣብ መወዳእትኡ ንዓ በል እቲ ግንዖ ዝወሃብ ዝነበረ ተሪፉ፣ ምኽንያቱ ንርእሳ እውን ጠፊሻ እያ። ስለዚ ብዝወጻእካዮ ህደም፣ እከለ ሓወይ እስኻ እውን ህደም ግደፍ፣ ኣነስ በቃ ድሕሪ ሕጂ ምስ እከለ ክዛተ መንግስተይ ጠሊመ ነይረ፣ ህዝበይ ይጻረፍ ነይረ፣ ሕጂ ኣበይ ክምለስ? ኣብኡ ተበጺሑ ሕጂ። እዚ ዶ ይሓይሽ? ትኽፋእ ትጸብቕ ሃገርካ እያ ሃገርካ መጀመርያ። ህዝብኻ እዩ ህዝብኻ። መን እዩ ጸላኢ? ጸላኢ ካብ ጸላኢኹስ ከዓ ምስ ወያነ፣ እሞ ከዓ ምስ ትግራዋይ? ካልእ እኳ ከይከውን። ካልእ እኳ ከይከውን። ዝኾነ ይኹን ግን ብዘይገድስ፣ ብዝኾነ ይኹን ዋጋ ይኽፈለልካ፣ ሃገርካ ክትከድዕ፣ ሃገርካ ክትጠልም፣ ህዝብኻ ክትጠልም፣ እዚ ንሪኦ ዘለና ትርፉ ሕጂ። ስለዚ ተሰፊዩ፣ ተሰፊዩ፣ መኹባዕቲ ኣብ መወዳእታ ኣብ ዜሮ ኣምጺእዎ። እቶም ኣይደንቲቲ ክራይሲስ ዘለዎም ንበይኖም ዊጥ ኢሎም ተሪፎም ሕጂ ንጽላለ። ደብረ ከይከዱ ደብረ እውን መርገጺ እግሪ ስኢኑ ኣሎ ንባዕሉ። እስከ ጤሳ ይሃቦም ንሱ ምበልና ነይርና እኮ። ኣበየናይ መሬት ጤሳ ሃቦም? ሎሚ ዶ ካብ ሓደ በዓቲ ወጺኡ ኣሜሪካ ትንፋስ ክትዘርኣሉ ወጠይጠይ ትብል ዘላ እዋን፣ እስከ ኣሜሪካ ዶ ተትሕነኒ ትኸውን፣ ዓዲ እንግሊዝ ዶ መጺኦም ይከላኸሉለይ እንዳበልካ ለይቲ ድቃስ ኣብ ዘይብሉ እዋን እዩ ዘሎ። በዓል ደብረ፣ በዓል እቲ ገብረ ጻድቕ። ገብረ ጻድቕ በሎ፣ ወልደ ጻድቕ ኣለካ፣ እቲ ጌታቸው ዶ ትብሎ ገለ ናይ ኣእምሮ ጭንቀት ዘለዎ። እዚኦም እዮም። እዚኦም ከዓ ንርእሶም ጤሳ የብሎምን፣ ኣሽንኳይ ኢሎም ጤሳ ክብዎም። ስለዚ ኣብታ ዘለዋ ኣብኡ ካብ እንቋቑሖ እንዳሃደሙ ጥራይ እምበር ሕጂ መርገጺ ባይታ የብሎምን። ኣብ እንዳ ሻሂ ኮፍ ኢሎም ከዕልሉ እውን ኣዝዮም ተሸቑሪሮም። እዚኦም እዮም እቶም ንሓድነት ክፈታትኑ ጸኒሖም። ህዝቢ ኤርትራ ግን ጽቡቕ ገይሩ ሕጂ ከም መኹባዕቲ መምዩ ፈሊጥዎም እዩ። ሕጂ ምናልባት ኣርባዕተ ሓሙሽተ ፍረ ዘለዉ እንተ ነቢሮም ኣይነበር ምንባር ክነብሩ እዮም፣ እንተዘይኮይኑ ሱሳይድ ገይሮም ብገመድ ተሓኒቖም ምንባር ጥራይ ተሪፋቶም ዘላ። ካልእ ኣይኮነን፣ ካልእ የብሎምን ሕጂ። ስለዚ እቲ ኑዛዜ ዝበልናዮ ሓደ ሓደ ግዜ እኮ ገለ ትሩፋ እንታይ ከምኡ ይጎይ፣ እዞም ሰብ ንፋስ ዝበልናዮም ንፋስ ብዝለነውነዎ ይኸይድ እሞ በዚ ምስ ሓየለ እቲ ንፋስ ከዓ እንደገና ንሰሜን ይቕይር። ኣቕጣጫ ንደቡብ ዝጸንሐ ንሰሜን ይቕይር፣ ምዕራብ ዝጸንሐ ንምብራቕ ይቕይር። ካብኦም እዮም እዚኦም። ሕጂ ተመሊሱ ኢልካ ኣይትሕጎሰሉ፣ ከይዱ ኢልካ ኣይስንብደሉ። ከምኡ እዮም፣ ምስ ንፋስ ዝኸዱ እዮም እዚኦም። እንተመጹ ኣብቲ ማሕበር እቶ ጸገም የብልካን፣ ፖሊሲና ንጹር እዩ፣ ኣብቲ ፖሊሲ ደው በል፣ ነነይ ኣይትበል፣ ነነይ ዝብል ኤርትራዊ የብልናን ኢና ንብሎም። እዞም ክንብሎም ጸናሕና ኣርባዕተ ሓሙሽተ ዝኾኑ ፍረ፣ እዞም ናይ መንነት ቅልውላው ስለ ዘለዎም ኣብቲ ጸንሑ፣ ኣብቲ ጸንሑ፣ ኣብ ዝማእማኣካ ክትረግጽ ዝደልዮም፣ እዚኦም ከም ዘየለዉ ውሰዶም። ሕጂ እውን ቅልውላዎም ዳርጋ ኣብ ማሕነቕቲ ገጹ ወሲድዎም ስለ ዘሎ እኹል ትምህርቲ ወሲዶም ኣለዉ፣ የለውን። ምናልባት እቶም ነነይ ዝብሉ ግን ኣብትን ኣብትን እንዳተገጨቡ ዝኸዱ ሕጂ እውን ተመሊሶምና ኢልና we don't care። ሻዕብያ መትከሉ ሓንቲ እያ። ሓደ ሓደ ግዜ እኮ ገለ ጽቡቕ እዋን ክርከብ ከሎ ወይ ሓደ ከቢድ ዓወት ክርከብ ከሎ ልዕሊ ጳጳስ ካቶሊክ ይኾኑልካ፣ ልዕሊ ሻዕብያ ሻዕብያውያን ይኾኑልካ። ኣብ ገለ ክብድ ዝበለ እዋን ከኣ ነጢሮም ከኣ ከዱ ሽዑ። ሻዕብያ ከምኡ ይኮነ ወይ ህዝቢ ኤርትራ ከምኡ ይኮነ። ህዝቢ ኤርትራ ሓንቲ እያ መትከሉ። ኣብ ዝኸበደ እዋን ነቲ ከቢድ ተጻዊሩ ከምዚ ሕጂ ዝሰገርናዮ ይሰግር። ኣብቲ ዝመረረ እዋን ምስ ሰገረ ከኣ ኣብቲ ብልጽግና ዝመልኦ፣ ራህዋ ዝመልኦ ከኣ ነቲ ራህዋ ከኣ ይቋደስ፣ ይስሕቕ። እንተ ደኣ ከቢድ ዘይተጻወርካ ደኣ ከመይ ኢልካ ደኣ ኣብቲ ራህዋ ጥራይ ክትቋደስ ትደሊ? ስለዚ ነታ ሃገር ራህዋኣን ምረታን ተጻዊርካ ጥራይ ክትነብራ ትኽእል። ንሕና ዘለናዮ ስትራተጂ ከኣ ኩሉ ግዜ ነዚአን ክልተ እዚአን ኣጣሚሩ ዝኸይድ እዩ። እዚ ስትራተጂ እዚ ቀይሕ ባሕሪ ኢና ሓዚልና ዘለና እኮ። ልዕሊ 1200 ኪሎ ሜትር ዝምጠጥ ቀይሕ ባሕሪ እኮ እዩ ዘለና። ነዚ ብዓይኒ መርፍእ እዮም ጥምትዎ ዘለዉ። ስለዚ ኩሉ ግዜ ኣብ ጠመተ ኢና ክንነብር፣ ኩሉ ግዜ ኣብ ተጻብኦ ኢና ክንነብር። ነዚ ተጻብኦ እዚ ደው ኢልና ክንምክቶ ጥራይ ዘለና። ገለ ገለ እንታይ ይብለካ ሕጂ፣ ደሞዝ ከይተኸፍለ ዝነብር ህዝቢ፣ መንግስቲ ኤርትራ መጀመርያ ዘለዎ ዶላር ነጊፉ፣ እምበኣር ሕጂ ንሸቃጦ ሂበ ኣለኹ፣ ዶላሩ ንደገ ኢምፖርት ኤክስፖርት ሰሪሑ ኣብ ኢድ ሸቃጦ ምስ ኣእተወ፣ ከምዞም ጥፉሻት ስርዓታት ዝገብርዎ፣ ሽዑ እንታይ ትገብር? ኣብ ናይ ቁጠባ ፕሪንሲፕል ክትከይድ ከለኻ፣ ነዚ ምስ ጠፈሸ ኢንፍሌሽን ይፍጠር ወይ ድማ ዝቕባበ ይፍጠር። እዚ ኢንፍሌሽን እዚ ክትመልስ ሽዑ ባንክ ኖትስ ፕሪንት ትገብር፣ ካብ ሰንትራል ባንክ ሓድሽ ትውስኽ፣ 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 ዲቫልዌት እዩ ዝገብር። እዚ ሕጂ ዋላ ሓንቲ ለውጢ ዝገብረልካ የለን ኣብቲ ፕሮዳክቲቪቲ። እዚ ይኮነን ግን ፖሊሲ ናይ መንግስቲ ኤርትራ። ፖሊሲ ናይ መንግስቲ ኤርትራ ፕሮዳክቲቪቲ እዩ ዘዕቢ። እንተዘይኮይኑ ኢንፍሌት ክትገብር፣ ዶላርካ ንጎ ንጎ መመሺጥካ ከተውፅእ እሞ ኣብ ሸቃጦ ምስ ኣተወ ሽዑ ንዑ ክትመልስ፣ ባንክ ኖትስ ፕሪንት እንዳገበርካ ዓዲ ብወረቐት መሊእካዮ፣ እንታይ ይዓብሰልካ? ዜሮ እኮ እዩ። ሓደ መሸማዕ ሒዝካ ትኸይድ፣ ኪሎ ባናና ትገዝእ። ሓደ መሸማዕ፣ ኩንታል ዝኸውን ኖትስ ሒዝካ ትኸይድ፣ ኩንታል እኽሊ ጥራይ ኢኻ ትገዝኣላ። እዚ ይኮነን ኣካይዳ መንግስቲ። ራእዮ ኢኩቫለንት ናብ ዶላር ገጹ እዩ ዝኸይድ ዘሎ ናህና ካረንሲ። ከምዚ እንተ ደኣ ክፍሊት ዘርብሕ ነይሩ ተዝኸውን ወይ ምወላ ዘርብሕ ነይሩ ተዝኸውን ንህዝቢ ሊብያ ዘይጠቕሞ ህዝቢ። ሓራስ ክትሓርስ ከላ እኮ ደሞዝ ነይርዋ እኮ። ውላድ ህፃን ክውለድ ከሎ እኮ መንበር ናይቲ ስታፍ ናይ ፖፑሌሽን ተባሂሉ እኮ ደሞዝ ነይርዎ እኮ። ኣብ ሊብያ። ኣብ ሊብያ። ዘይረብሖ ሕጂ። ኣበይ ኣሎ ህዝቢ ሊብያ ሕጂ? ህዝቢ ኤርትራን መንግስቲ ኤርትራን ነዚ ኩሉ ባላንስ ኣቐዲምና ኢልናዮ ናብ ዝሓለፈ ካልኣይን ቀዳማይን ክፋልና። ምዕሩይነት እዩ ዝሰርሕ ዘሎ መንግስቲ ኤርትራ። ነስኒስካ፣ ዶላርካ ነጊፍካ፣ ደሓር መርገፂ ባይታ ምስ ሰኣንካ፣ እቲ ናብራ ኢንፍሌትድ ምስ ኮነ ወይ ዝቕባበ ፍጹም ትሕቲ ባይታ ምስ ወረደ፣ ነዚ ክትመልስ፣ ያይ ኣብ ማይ ዝኣተወ ሽኮር ናብ ሽኮር ክትመልስ ዲዞልቭ ዝኾነ ኢምፖሲብል። ስለዚ እዚ ከይከፈልካ፣ ክፍሊት የብሉን፣ ሶሪ፣ ከይተኸፍለ ዝነብር ሰራዊት፣ ሰራዊትና በዛ ይጋገን። ሻዕብያ ሳንቲም ኣብ ጅብኡ ዘይብሉ እዩ። ከምኡ ክውን ኣይኮንኩን ዝብል ዘለኹ። እዚ መንእሰይ እዚ ግን ኩሉ ዝርዳእ እዩ። ሃገር እንተዘየላ ክፍሊት የለን፣ ሃገር እንተዘየላ ናብራ የለን ኢሉ ዝኣምን መንእሰይ ህዝብን እዩ ዘለና ንሕና። በዚ እውን ፈቲኖም ነቲ ሓድነት። ያኢ ከምዚ እንተኢልካ ሰማዒ ንረክብ ብዝብል እዩ። ህዝቢ ኤርትራ ግን በዚ ዝጋገ ህዝቢ ኣይኮነን። ስለዚ ኣብ ንዛዘ መጺና መወዳእታ። ተተናዚዝካ እምበኣር እዚ እቲ ቁኑዕ መትከል። እቲ ተጋጊዩ ገለ ብጌጋ ከይዱ ዝነበረ ናልካ ትማሊ ተጸንቢሩ። ናይ ስካንዲኔቪያን ካርናቫል ዝነበረ ወይ ድማ ፌስቲቫል። ፌስቲቫል ዝነበረ ናይ ብሓቂ ነዚ መስኪሩ። ህዝቢ ኤርትራ ብምሉእ ብሓደ ቆርዓ መጺኡ። ጸላእትና ደም ይጥዕሞም። ትማሊ ዳርጋ ገሊኦም ካብ ርእሶም ኣድኒኖም ኣብኡ ደው ምባል ስኢኖም ዝነበሩ ረድረድ ዝበሎም ነይሮም። ከምኡ እዩ ዝገብር ህዝባዊ ግንባር፣ ከምኡ እዩ ዝገብር ህዝቢ ኤርትራ። ስለዚ ዮሃና ደጊምና ዘብል ጥራይ እዩ። ሓድነትና ብኩሉ ተፈቲኑ እዩ። ኣብዚ እዋን እዚ ግን ኣብ ዝለዓለ ጥርዙ በጺሑ ኣሎ። ሓደ ኢድ ኮይኑ ህዝቢ ኤርትራ። ብፍላይ ጸላኢ ኣይመረጸትን እንድያ ወያነ። ያኢ ንህዝቢ ኤርትራ ክትበታትን ትማሊ እኮ ብመሸማዓት እኮ ሓሽሽ ኣትዩ። 2018 ብረት ኣትዩ፣ ሓሽሽ ኣትዩ። ያኢ ሕጂ ዕድል ተረኺቡ ከሎ፣ ዝምድና፣ ሰላም፣ ፍቕሪ ንመስርት ኢልካ፣ መካይን መሊእካ ሓሽሽ ፈቐዶ ካንሸሎ ኤርትራ ክዘርእ፣ መንእሰይ ሽዑ ንዑ ቋዲሱ፣ ኦፍ ክኸይድ እሞ ንመንግስቲ ክጸልእ ብሓሽሽ ኣስኪርካ፣ ዋላ ኣብ ሻሂ በጽቢጽካ ከይተረፈ፣ ቡን በጽቢጽካ ከይተረፈ። እዚ ሓሽሽ እዚ ግን መንግስቲ ኤርትራ ኩሉ ተዓዚቡ፣ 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 ዶብኩም ረግጡልና ጥራይ ተባሂሉ። ካሊእ ነይሩ ሜልኦም፣ ካሊእ ውዲት ማእለያ ዘይብሉ፣ ዘይፈልጥ ክፈልጥ ክኽእል ኣለዎ ሕጂ። ዶብ ኣዕጺዎ ሰላም ተረኺቡ ከሎ ንምንታይ ከምኡ ይኮነን። ሻዕብያ ኣቐዲሙ ውሽጢ ውሽጢ እዩ ዝፈልጥ። ውሽጢ ውሽጢ። ቀንዲ ባህሊ ተኻታ ወያነ ሕልማ ስለ ተሰብረ። ሕልማ ዓንዲ ሕቖኣ ስለ ምስ ተጎዘ፣ ዶብና ተኸፊቱ ምእንቲ ሰላም ኢልና ሰላም ዝጸልእ መንግስቲ ኤርትራ፣ መንግስቲ ሻዕብያ ሕጂ እውን ዶብ ዓጽዩ። እኽሊ ዲኻ፣ እኽሊ መጀመርያ ጥሙይ ናይ ወያነ የለን ኣብዚ። ንሕና ምእንቲ ሰላም ኢና ንሰላም ንንብርከኸሉ የስ ንሰግደሉ። ሓሽሽ ጌርካ መንእሰይ ከተስክር፣ ሓሽሽ ጌርካ መንእሰይ ተፈቲኑ እንድዩ። ሂማን ትራፊኪንግ እኮ ሎሚ ኣይኮነን ጀሚሩ፣ ኣቐዲምና ኢልና ኢና። ኣብ 81 ያይ ውግኣት ሕድ ኣብቂዑ፣ ተሓኤ ተበታቲና ምስ ተባህለ ሂማን ትራፊኪንግ ሽዑ ተፈጢሩ እኮ። ሰብኣዊ ፍልሰት። ሰብኣዊ ፍልሰት። መንእሰይ ናይ ጀብሃ ምኩርን ተዋጋኢን ኣሎ እሞ ነዘር ነርሕቆ። ቶታል ነጽንታ እታ ሃገር ተባሂሉ ሂማን ትራፊኪንግ ሽዑ ነይሩ። ወይ ሰብኣዊ ፍልሰት ሽዑ ነይሩ። ወያነ ሕጂ ነዚ ትሩፋ ናይ ተረፍ መረፍ ናይ ጀርመን ምዕራብን ምብራቕን ጀርመንን ኣሜሪካን ካልእ ምዕራባውያንን ዝገብርኦ ዝነበራ ክትገብርሲ ብዓቕማ ያኢ ካምፕታት ፈጢርካ ኣብኡ ሓደ ሓደ ግዜ ገለ ሰብ ነቲ ዕድል ንደገ ተባሂሉ ዝመፀ እውን ንዓ ጥቀመሉ ነይራ ይብል። ኣነ ዕድል ኣይብሎን እየ፣ ከርስ እዩ ዝብሎ፣ መርገም። ደገ ያኢ ፓራዳይስ ኮይኑሲ ንደገ ትስደደሉ ሰባት። እንታይ ክዓብሰለ ኣነ? ካናዳ ዘሎ ኤርትራዊ ወይ ስደተኛ ሎሚ ኣብ ሓደ ፓላሶ ክልተ ኣሕዋት ዓመት ይገብሩ ከይተረኣዩ። They don't have time even single minute ንኽረኣዩ። ኣጋጣሚ ዕድለኛታት ኮይኖም እንተኾይኖም ኣብ ሊፍት ይራኸቡ ወይ ኣብቲ ካንሸሎ ክኣትዉ ከለዉ ይራኸቡ፣ እንተዘይኮይኑ እቲ ክወፍር ከሎ እቲ ይኣቱ። ቆልዓ ንበይኑ ይነብር። ኣብ ከምዚ ክራይሲስ ዝነብርሲ ዕድል ክብሎ ኣነ ወያነ ነቲ መጀመርያ እቲ መዋእሊ ንኤርትራዊ ስደተኛ ክወስድ ዝብል ንሓልየት ንኤርትራዊ ኣይኮነን። ፍልሰት እዩ፣ ኣካል ናይቲ ትራፊክ እዩ ንሱ፣ ሂማን ትራፊክ እዩ። መንእሰይ ንምጽናት እዩ። ምጽናት እዩ። ወያነ ከዓ ነዚ ዕድል እዚ እቲ ገንዘብ ብሽም ስደተኛ ትቕበሎ፣ ኣብዚ ተእትዎ፣ ትግራዋይ ከዓ ትሰደሉ። ጽቡቕ ትስደደሉ። ትግራዋይ ተፍልስ። ኤርትራዊ ካምፕ ይኺድ፣ ካልእ ይኺድ፣ ኣብቲ ይኺድ፣ ኩሉ ግዜ ኤርትራዊ እዩ። ሃገሩ፣ መሬቱ፣ ህዝቡ ዘኽብር ህዝቢ እዩ፣ መንእሰይ እዩ ዘለና። ኣነ ናይ ብሓቂ ካብዚ ህዝቢ እዚ ምውላድና መመሊስና ዮሃና፣ ንነፍስና ዮሃና ንብላ። ህዝቢ እዩ ዘለና። በቃ ናይ ብሓቂ፣ ገሊኡ ብኸመይ ሓገዝ ከበርክት ኢሉ ዝነብዕ። ኣነ ብዝሓለፈ ቃለ መጠይቕ ምስ ረኣየት ሓንትስ ነቢዓ ማለት ኣብ ቪድዮ እኮ ይሪኣ ኣይነበርኩን፣ ግን ሕነቕነቕ እንዳበለት ይሰምዓ ነይረ ኣብቲ ቴሌፎን። ብኸመይ ኣነ ንሰራዊትና ክምጉሶም ኢላ ንብዓት ስዒርዋ ነቢዓ። ስለዚ እዚ እዩ ዘለና፣ እዚ ዓይነት ህዝቢ እኮ እዩ ዘለና ንሕና። ንሓድነቱ ነዚ ክትፈታ፣ ኣነ ሓንቲ ኣብነት ክበካ። ብገዛይ ክመጽእ፣ ንምንታይ ኣብ ካልእ ኸይድ? ከምዚ ሓንቲ ሓፍተይሲ ኣብ ብዳዌ ተመርዓወት ኣላትና። ኣዝዮም ምጭዋት ደቂ ኣለዋ። ሓፍተይ ኣብ ትግርኛ ተመርዒያ ኣላ። ሪል እየ ዝነግረካ ዘለኹ፣ ሕጂ ስቕ ኢለ ይምሰል ኣይኮንኩን። ኣነ ካብ ትግርኛ ተመርዒየ ኣለኹ። ሓፍተይ ኣብ ትግርኛ ተመርዒያ ኣላ። ሓንቲ ሞይ ኣብ ትግረ ተመርዒያ ኣላ። ሓፍተይ በቦይ ዝተወልደት ድማ ኣብ ብዳዌ ተመርዒያ ኣላ። ሕጂ እስከ እናቑተን ንዓይ። ወደይ ከይዱ ኣንጻር ትግርኛ ክዋጋእ ይኽእል ዶ? ወይ ብዳዌት መጺኡ ኣንጻር ትግርኛ ክዋጋእ ይኽእል ዶ? ትግረ መጺኡ ኣንጻር ብሌን ክዋጋእ ይኽእል ዶ? ክንደይ ብሄር ቆጺላልካ ኣብ ሓደ ገዛ ብርሃነ ሕጂ። እቲ ብርሃነ ዝበሃል ኣቦይ ኣብ ገዝኡ ሓሙሽተ ሽዱሽተ ብሄር ኣለዉ። መን እዮም ኣንጻር መን እዩ ክዋጋእ ሕጂ? ብኡ መንጽርካ ኩሉ እቲ ሰረት ህዝቢ ኤርትራ ከምኡ እዩ። ብምሉእ ህዝቢ ኤርትራ ህዝባዊ ግንባር ሓደ እዩ ገይርዎ። በቃ ህዝባዊ ግንባር እኮ ኣብ ሳሕል፣ ጥልያን ፊያት ሰሪሖም ይበሃል። ጀርመን መርሰዲስ ሰሪሖም ይበሃል። ሻዕብያ ግን ሰብ እዩ ሰሪሑ፣ ሓድነት እዩ ሰሪሑ። ኣብ ሳሕል ብረት ሒዙ ጥራይ ኣይኮነን ዝዋጋእ ነበረ፣ ቃታ ሒዙ ጥራይ ኣይኮነን። ንሓድነት ብግቡእ እዩ ሰሪሕሉ። ኣብኡ ማንም እኮ ኣይተለሊን ኢኻ እኮ፣ መን እዩ ሙስሊም መን እዩ ክርስትያን ኣይትፈልጥን ኢኻ። በቃ ሓደ ኢና። ኣብዚ እዋን እዚ ንበጻጻሕ። ዒድ ኣነ ኣለውኒ ዝበጽሖም፣ ኣብቲ ኣውደ ዓመት ክኸውን ከሎ ከዓ ምሳይ፣ ጃሚዕ ኩለፋ ራሽዲን እቶ እንተኢልካና I don't mind። ይኣቱ ይሰግድ። ዕባዳ እየ። ዕባዳ ማለት እምነት እዩ። ሽግር የብለይን። ኣነ ኤርትራዊ እየ። ኤርትራዊ ሓደ እዩ። ናይቲ ዝበሃል የለን። ተፈቲኑ እኮ። ኖ፣ ኖ፣ ካራ በቲ ዝሓረዘሉ ኣይትብላዕ፣ ምኽንያቱ እዚ ከምዚ እዩ፣ እዚ ዝገበሮ ከምዚ እዩ። ወላ ኣብቲ ውሽጢ እቲ ሓደ ሃይማኖት እውን እኮ ተፈቲኑ እኮ እዩ። ኣይሰርሐን። ሕጂ እዛ ኣቐዲመ ዝበልኩኻ ኣብነት፣ ኣብ ሓደ ገዛ ናይ ብርሃነ ሓሙሽተ ሽዱሽተ ብሄር ካብ ሃለወ፣ መን ኣንጻር መን እዩ ክዋጋእ? ከምዚ ናይ ካልኦት ሓድነት ከምዚ ባምቡላ ናይ ፓዝልስ፣ ፓዝል ተደሊኻ ትብትኖ፣ ተደሊኻ ተገጣጥሞ ኢኻ። ነዞም ህፃናት፣ መዋለ ህፃናት ብሬን ዎሽ ክትገብሮም ከለኻ ብኡ እዮም ስርቱ። ባምቡላ ተምጽእ መፋሕፋሕ ኣቢልካ ነዚ ገጠሞ ትብሎ፣ ከምኡ እዮም ተገጣጢሞም ዘለዉ ካልእ ሃገራት፣ ቀረባ ሃገራት ኣብ ቀረባና ዘለዋ። ሃገር ኣይንታዮምን እዩ። ኣነ ጋሽ በርካ ኢለ፣ ወዲ ጋሽ በርካ ኢለ፣ ጋሽ በርካ ጥራይ ይብል፣ ወዲ ደቡብ ኢለ፣ ደቡብ ጥራይ ክብል፣ ከምኡ እዮም። ኣነ ከምዚ ክልል ከምዚ ኣውራጃ ከምዚ ከምኡ ዝበሃል ኣብ ኤርትራ ኣይሰርሕን። መን ኢኻ ንስኻ? ኤርትራዊ እየ። ወዲእካ ኣለኻ በኣ። ትዋዳእ ሽዑ። ቀቢላ፣ እንዳ፣ ክልል፣ ኣውራጃ እንዳበልካ ትዋዳእ ብኡ። ንሪኦ እኮ ኣለና እኮ። ሕጂ ዋ ኣብ ከምዚ ሃገር ከምዚ ኣዲስ ኣበባ ከምዚ ናይ ብሓቂ ፓላሶ ውፅእ ኢልካ ዶ ካብ ኣዲስ ኣበባ ሽዑ? ውፅእ ኢልካ ዶ? ኣበይ ደኣ እዩ 6 ሚልዮን ስታርቭ ዝኾነ ብጥሜት ተወደ ህዝቢ ኣበይ ኣሎ? ክዳን ዘይብሉ እኮ ኣሎ። ማይ ሓንኲኹ ካብ ሓደ ሻኻ ጀሪካን፣ ሓንቲ ጀሪካን ኣብ መዓልቲ ዝረክብ እኮ ኣሎ። ኣብ ኢትዮጵያ? የስ። ኣበይ ኣሎ እቲ 6 ሚልዮን ጠመየ? 300 400 ብሰሙን ዝቕዘፍ ዘሎ እኮ ኢና ንርኢ ዘለና ብጉራደን ብከራሩን። ሓደ ኣብቲ ዘንብብኮ ኣብ ኢንተርነት 60 ካብ ሓንቲ ፋሚሊ፣ ካብ ሓንቲ ቤተሰብ 60 ዜጋታት ተሓሪዶም በይኑ ተሪፉ ሰብ ስኢነ ዝብል ተጸሊሉ ሓደ ኣቦ። እዚ ድዩ እቲ ሃብቲ? ያኢ ፓላሶ መቐሸሺ ሰሪሕካ? መቐሸሺ ፓላሶ ዛ ንሕና ከምቲ ንሳቶም ጉንዖ እንተ ንቕበል፣ መንግስትና ከምኡ ዝቕበል ነይሩ ተዝኸውን ፓላሶ ግደፍ ካልእ ፓላሶታት ምሰርሐ። ኣይንደልዮን ኢና። ኣይንደልዮን ኢና። መጀመርያ ሃገርና ኢና ደው ክትብል። ኤርትራ ደው ምስ በለት ኣንፈትና ናበይ እዩ? ብኸመይ ናበይ ንኸይድ? ባዕልና ኢና ንፈልጦ። ማንም ሰብ ካብ ክቕይሰልና ኣይንደልን ኢና። ቅድም ቀዳድም ሃገር ትቐድም። ቅድም ሃገር ትቐድም። That's it። መንእሰይ በረኸት ብርሃነ ብሌናይ ኣዚና ኢና ነመስግነካ። እንታይ እውን ኢልካ ናብዛ ናይ መወዳእታ ነጥብኻ፣ ህዝባዊ ግንባር ኣብዚ እዋን እዚ ንዓለም ክምህራ ዝደለየ ይመስል፣ ምሂርዋ እውን ኢልካና። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ዕላልና ምስ መንእሰይ በረኸት ብርሃነ እዩ ዝቕጽል ዘሎ። ዋና ዛዕባና ድማ ምስጢር ሓድነት ህዝቢ ኤርትራ ኣብ ዝኾነ ወቕቲ መንጸሮር ተጻባእቲ ብዝብል ኣርእስቲ ኢና ንኸይድ ዘለና። ሓይሳም ወሓይሳት መተቕበለትና ናዮም ኣርእስ መቃበለትና ዲብ ፍርስነት ወስሙድ ናይ ሸዓብ ኤርትርያ ለከስስ ትልሃላ ብቐጥታ ናብ ምዝዛም ኢና ክንከይድ። ሕጂ እዚ ዕላል እዚ ኣብ ቀጻሊ እውን መቐጸልታ ክንገብረሉ ኢና። ናይ መወዳእታ ሕቶይ ግን እንታይ እያ በረኸት? ቅድሚ ገለ እዋናት ወያነ ከምዚ ሕጂ እዋን ካብ ቤተ መንግስቲ ኣዲስ ኣበባ ተሓጺባ፣ ተሓጺባ ጥራይ እውን ዘይኮነት ተሰጒጓ፣ ከምዚ ሕጂ ኣብ መቐለ ከይተሓየረት ኮላ ኣብ ዕጹው ዘተ እንታይ ኢላ ዘትያ ነይራ? ኣብ በትረ ስልጣን ኮላ ማለት እዩ። ህዝቢ ኤርትራ ብፊት ንፊት ኣብ ቅድመ ግንባር መጺና ነዚ ህዝቢ እዝን ነዚ መሪሕነት እዝን ኣይከኣልናዮን ኢላ ተዓጽያ እያ ዘትያትሉ። ደሓር ልሒኹ ዝወጸ ሓበሬታታት እዩ። እንታይ ደኣ ንግበር ኢላ ሽዑ ካብኡ ኮይና ተዓጽያ ኣብቲ ዝዘትየትሉ፣ ብቅድመ ግንባር ካብ ዘይሰርሐ ንህዝቢ ኤርትራ ክንስዕሮ ካብ ዘይከኣልና ንመሪሕነት ኤርትራን ንህዝቢ ኤርትራን ኣብ ደገ ዘሎ ሓይሊ፣ እቲ ካልእ ሓይሊ ናይ ህዝቢ ኤርትራ ንሓድሕዱ ፈናጪልና፣ ንሓድሕዱ ከም ዝበታተን፣ ንገሊኡ ምሳና ዓሲብና፣ ንሓድሕዱ ከም ዝበታተን፣ ከም ዘይሰማማዕ፣ ውሕውሕ ከም ዝብል ንሓድሕዱ ንግበሮ ኢላ ክሰርሓሉ ጸኒሓ። ህዝቢ ኤርትራ ግን እቲ 99 ሚእታዊት ኣይተበታተነን። እቲ ገለገለ ወይጦ ግን ከም ዝበልካዮ፣ ምስ ወያነ ብረብሓ ተዓሲቡ ክሰርሕ ጸኒሑ። ኣብዚ እዋን እዚ ግን ዋላ እቲ ውሑድ ወይጦ ተዓሲቡ ዝጸንሐ እውን ንወያነ ገዲፍዋ። ወያነ ኣብዚ እዋን እዚ ምዕጻዋ ከይኣኽላ ኣብ መቐለን ከባቢኡን ከምዚ ዝወግሖ ዝብኢ ኮይና ዘወን ዘወን ክትብል ጀሚራ ኣላ እሞ፣ ኣብዚ ነጥቢ እዚ ኣተኲርካ እንታይ ትብል ብቋንቋ ርድኢትካ በረኸት ብርሃነ ብሌናይ? ክቡራትን ክቡራን ሰማዕትና፣ እዛ ሕቶ እዚኣ ኣንጠልጢልና ጸኒሕና፣ ኣብ ዝቕጽል ሳልሳይ ክፋል ምስ መንእሰይ በረኸት ብርሃነ ብሌናይ እንገብሮ እዩ ክምልሳ። ንሎሚ ግዜ ስለ ዝኸይድ ዘሎ፣ ቴክኒሻናትና እውን ዝሕብሩና ዘለዉ ግዜ ስለ ዝኣኸለና በዚ ክንዛዝም ኢና። ንመንእሰይ በረኸት ብርሃነ ብሌናይ ብስም ኩልኻትኩም ተኸታተልቲ ኣዚና ኢና ነመስግኖ። በቲ ኩሉ ብዝሓለፈ ክፋል ዝገበርናዮ ምስ በረኸት ብርሃነ ብሌናይ ዕላል ድማ ኣብኡ ዝጸሓፍኩሞ፣ ኣብኡ ብቴሌፎን እውን ኣገናዕ ዝበልኩሞ፣ ኣቐዲምና ኣመስጊንና ኢና፣ ሕጂ እውን ደጊምና ከነመስግን ንደሊ። ዕጹብ ድንቅ ዝኾነ ናይ ሓጎስ ስምዒት እዩ ዝስማዓና ዘሎ በቲ ኩሉ ዝገበርኩሞ ምክትታል ኣብ ደገን ኣብ ውሽጥን ዘለኹም ህዝቢ ኤርትራ ኩልኹም። እሞ በረኸት፣ ከም መሰናበቲ እታ ሕቶ ኣብ ቀጻሊ ኢኻ ክትምለሳ፣ ከም መሰናበቲ ግን ነዚ ኩሉ ክውሕዘልካ ዝቐነየ ኣብቲ ዝሓለፈ ክፋል ዝገበርካዮ ቃለ መጠይቕ ንህዝቢ ኤርትራ ኣብ ኩሉ ውሽጢ ሃገርን ወጻእን ብምምስጋን እንታይ ትሰናበት ብኣ ክንሰናበት። ክቡራትና፣ እወ። ብምስንባት ናይ መንእሰይ በረኸት ብርሃነ ብሌናይ ኢና ክንሰናበት። በረኸት። ኣነስ እንታይ ምበልኩ፣ ታሪኽ ህዝቢ ኤርትራ ከንብብ ኣለዎ ጸላኢ። እዚ ጸላኢ ጥራይ ዘይኮነ ንሕና እውን ብፍላይ እቲ ዘየርከበ መንእሰይ መጽሓፍቲ ናይ በዓል ኣልበርት ኣንስታይን ወይ ድማ ቶማስ ኤዲሰን ከምዚ ዓመታት ክንዲ ሽሕ ወዲቑ ከምዚ ገይሩ ኣብ ፊዚክስ ካልኩሌት ገይሩ ከምዚ ምጽኡ ኤሌክትሪክ ምሂዙ ወይ ኣምፑል ምሂዙ እሱ ይኮነን። ኣብ ኤርትራ እኮ ተኣምር እኮ እዩ ተሰሪሑ፣ ተኣምር ተማሂዙ። ኣነ ዳ እሞ ብጀነራል ውጩ እንታይ ሰሪሑ እንተኢልካኒ ኸ ሃገር እኮ እዩ ሰሪሑ። ክንደይ ግዜ ፌል ገይሩ ኣብ መወዳእታ ግን እንታይ ተዓዊቱ እንተኢልካ ሃገር ስዒሩ። ነዚ ዘምጽአ ጀነራል ገዲፈስ ናይ ኣልበርት ኣንስታይን ሓደ ኣምፑል ሰርሐ ብዛዕባ ናቱ ፌለር ኤንድ ሰክሰስ ወይ ኣቺቭመንት ክዛረብ። ስለዚ ታሪኽ ምሳይ ከሎስ ታሪኽ ቾኬቬራ ከንብብ ከሎ ኤርትራ ብታሪኽ ተተኽቲኻ እያ። ደንጒና ኣለና። ናይ ኣልበርት ኣንስታይን ወይ ናይ ቶማስ ኤዲንሰን ኣይነንብብ ኣይኮንኩን ዝብል ዘለኹ። ነንብብ፣ ፍልጠት እዩ እሱ። ግን ንዕኡ ክንሰግር ተኾይንና መጀመርያ ዕዮ ገዛና ንስራሕ። ዶሜስቲክ ሆምወርክ ናህና ንስራሕ። ብታሪኽ ማእለያ የብሉን እዚ ሃገር እዚ። ማእለያ ዘይብሉ ሃገር ስለ ዘለና ቀዳምነት ንዑ መን እንታይ ሰሪሑ እንተኢልካንስ ንመን ጨቢጠ ንመን ከም ዝገድፍን ይጨንቀኒ። ኣብ ብደቡብ ተኸይድካ ኪድ ብሰገነይቲ ብዓዲ ቀይሕ ብኻልእ ኣደ ንሓደ ስዉእ ተወጊኡ ዝተረፈ ጎቲታ ትሕቲ ንእዲ ቀቢራ ናጽነት ምስ መጸ ንዑ በላ ሓውኹም ኣብዚ ኣሎ መቓብር ሓውኹም ዝበለት ኣደ እኮ ኢኻ ትረክብ። ንቁስሉ ብማይ ጨው ኣሕውያ። ኣሕውያ ትሰድድ ከኣ ኣላ። ጠሊምዋ እንተተሰዊኡ ድማ ኣብ ንእዲ ቀቢራ ኣብ ርእሲኡ እንዳሓለወት እንዳሰገደት በዚ እኮ እያ ሓሊፋ። ኣደ ኤርትራዊት ኪድ ብሰገነይቲ ሕተት ወይ ካልእ ከባቢ ኪድ ብባርካ ኪድ ካልእ ትረክብ ካልእ ካብኡ ዝገደደ ቅርሲ ታሪኽ። ዓንሰባ ኪድ ብሰሜናዊ ባሕሪ ኪድ ብኹሉ። ምብራቕ ቀይሕ ባሕሪ ኣብ ኩሉ እዛ ሃገር። ኣብ ኩሉ እዛ ሃገር ኩለን ብሄራት እዚ ታሪኽ እዚ ከለካ ንምንታይ እንዳማትካ ተማዕዱ? ኣነ ናተይ እዩ ከኹርዓኒ ዘለዎ። ካብ ሓደ ለማጽ ኢድ ኣነ እቲ ሳርያን ተኸድነ ሓርፋፍ ኢድ ኣባሓጎይ ክደርስ ከለኹ ወይ ክድህስስ ከለኹ ባህታ ይፈጥረለይ ንዓይ። ካብ ፓላሶታት ናይ ኣሜሪካ ወይ ዋይት ሃውስ ንጎንጎ ተስየ ጥምት መቓብር ውጩ ክሰግድ ደስ ይብለና እዩ። መቓብር እቶም ጀጋኑ ንጎንጎ ናብኡ ክኸይድ ክነግድ ባህ ይብለና እዩ። ኣብ ምንቲ ምንታይ ናይ እንዳማተይ ባህ ይብለኒ? ንምንታይ እንዳማትና ንምጉስ? ዝምጉስ ኤርትራዊ የለን። ከም ናብኡ ከይንጋገ ታሪኽና ንደጋግም። ናይ ኣማዞን ቡክስ ለይቲ ለይቲ ምንባብ ሕራይ ንኖውሌጅ ናትካ ኣንብቦ፣ ግን ጥንቃቐ የድልየና። ብታሪኽ ማእለያ ዘይብሉ ታሪኽ ንረግጽ ዘለና ንሕና። ቅርሲ ተመጺካ ኣብ ግብጺ እኮ ሓደ ፒራሚድ ክትርኢ ኪሎ ሜተራት እኮ ኢኻ ትኸይድ። ኣብዚ ግን ኪሎ ሜተራት ምኻድ ሜትርስ ኢኻ ትኸይድ። ኤቭሪ ሜትር ታሪኽ ኣሎ። ኤቭሪ ሜትር ተኣምር ዝሰርሐ ድፍዓት ኣሎ። ስለዚ ታሪኽና ዘኹርዓና ስለ ዝኾነ ከምቲ ኣቐዲመ ዝበልክዎ ብፓዝልስ ዝተሰርሐ ሓድነት ኣይኮናን ዘለና ንሕና። ናይ ጽውጽዋይ ታሪኽ ኣይኮነን። ናይ ጽውጽዋይ ታሪኽ፣ ናይ ይምሰል ለጋጊብካ ዝግበር ታሪኽ ኣይኮነን ዘለና። ሪል ታሪኽ እዩ ዘለና። ስለዚ ታሪኽና እቲ ክእለት ዘለዎ ይስራሓሉ። ይስራሓሉ። ናይ ብሓቂ ናይ ስራሕ እዋን እዩ ሕጂ። እከለ ኢልካ ናብ ኢድካ ናብቲ ናብትን ዊጥ ተብለሉ እዋን ኣይኮነን። መድረኽ እዚ ማንም ሰብ ዓቕሙ ከበርክት ዝሕተተሉ ዘሎ መድረኽ ስለ ዝኾነ ሓደራ ኩሉ ሰብ እዚ መንእሰይና ብፍላይ ጽምኣት ኣሎ። ኣነ ብዙሓት ሰባት ደዊሎምለይ ኣበይ ኣለኹም? ንምንታይ ተሓቢእኩም ትነብሩ? እዚ ዝበሃል ዘሎ ንምንታይ ደንጉዩ ዝብሉ እውን ኣለዉ። እዚ ንእሽተይ ዓቕሚ ንሕና በጨቕ ንብሎ ዘለና ሕጂ እዚ እኮ ዓቕሚ ኣይኮነን እኮ። ንዛረብ ኢና ዘለና። ብግብሪ ተሰርሐ ንኽትዛረበሉስ ኣይትኽእልን፣ ክትጽሕፈሉ ኣይትኽእልን። ስለዚ ነዚ ንበገስ እየ ክብል ደሊ እሞ ነዚ ኩሉ ነዛ ዘይጠቅም ቃለ ምልልስና ኣብ ቀዳማይ ካልኣይ እንደገና ናይ ሕጂ ዘይተኣደነ ግብረ መልስን መጎስን ዝቡና ናይ ብሓቂ ክብርን መጎስን ንዓኹም ንዓና ኣይኮነን። ክብርን መጎስን ንዓኹም እሞ ንዓኹም ሒዝና ኩሉ ክንገብር ተኽእሎ ዘለና ክንገብር ድልዋት ኢና። ክብረት ይሃበልና እየ ዝብሎ ኣነ። መንእሰይ በረኸት ብርሃነ ብሌናይ ብስም ኩሎም ተኸታተልቲ ኤርትርያን ሜድያ ኔትወርክ ንትበና ዘለኻ ተኸታታሊ ሓበሬታ ታሪኽ ጠቀስ ምርኩስ ጌርካ ኣዚና ኣዚና ኢና ነመስግነካ። ክቡራትን ክቡራንን ተኸታተልቲ ኤርትርያን ሜድያ ኔትወርክ ንዓኹም እውን ልዑል ክብርን ምስጋናን እዩ ዘለና። በቲ ኣድህቦ ኢልኩም ብተገዳስነት ነዚ ፈነወ እዚ ኣብ ምክትታል ትርከቡ ዘለኹም ልዑል ክብሪ ይብጻሕኩም። እሞ ናይ ሎሚ ትሕዝቶና እውን በዚ ንዛዝም ኣለና። ኣብ ዝመጽእ ሳልሳይ ክፋል ምስታ ኣፍ እም ኣቢለ ገዲፍያ ዘለኹ ሕቶ ጀሚርና ምስኡ ተኣሳሰር ሰፊሕ ትሕዝቶ ሒዝናልኩም ክንቀርብ ኢና። ምስ መንእሰይ በረኸት ብርሃነ ብሌናይ ንሎሚ ግን ሒዝናዮ ዝጸናሕና ትሕዝቶ ሓድነት ህዝቢ ኤርትራ ኣብ ዝወሃኖ ወቕቲ መንጸሮር ተጻባእቲ ብዝብል ትንተና ክንበሉ ዝጸናሕና በዚ ንዛዝም። ዝመጽእ እዋን ከም ዝበልኩም ብሳልሳይ ክፋል ክንራኸብ ኢና። ክሳብ ሽዑ ኣብ ዘዘለኹሞ ሰላም ዝሰፈኖ ቅነ ብምምናይ ዝሰናበተኩም ኣዳላውን ኣቕራብን ዝመደብ ዮናስ ኣብርሃም እየ። ምስ ሰኣልተይ ፊት ንፊተይ ዘሎ ሚኪኤል ሕዝቅያስ፣ ካልኣይ ሰኣላይና ብጸጋማይ ጎነይ ዘሎ ድማ ሓድጊ ተስፋ ሚካኤል ኢና። ክሳብ ከም ሎም ኣብ ዘዘለናዮ ብሩኽ ቅነ ተኸታተልቲ EMN ኣዚና ኢና ነፍቅረኩም።